ሰላም ሰላም ኣሕዋት፣ ከመይ ውዒልኩም? ሰላም ክትኮኑ ተስፋ ገብር። ያ ዕዳጋ ከም ትሪእዎ ዘለኹም ብዙሕ ምጉዳል፣ ምውሳኽ፣ ብዙሕ ምንቅስቃሳት የርኢ ኣሎ። ኦረዲ ኣብ ትዊተር፣ ኣብ ኤክስ ከማን ጽሒፈልኩም ነይረ። እዚ ሎማዓንቲ ሓንቲ ካብተን ዓበይቲ መዓልቲ ኣብ ስቶክ ማርኬት ይኹን ወላ ኣብ ናይ ሪል ስቴት ኩሉ ብሓፈሻ ኣብቲ ናይ ፋይናንሻል ዓለምና ክልተ ኣሚን ዓባይ ዓባይ መዓልቲ እያ። እቲ ዓባይ ዝገብሮ ከዓ ጽንሕ ኢልና ክንኣቱ ኢና። ኤርኒን ናይ መታ፣ ናይ ፌስቡክ ኤርኒን ኣታዊታታ ሎሚ ትሕብረልና እያ። ስለዚ ሰለስተ ካብተን ማግኒፊሰንት ሰቨን ወይ ከዓ ካብተን ሸውዓተ ዓበይቲ ትካላት ናይ ዓለምና ወይ ኣብዚ ስቶክ ማርኬት ንብለን መታ፣ ማይክሮሶፍት ከምኡ እውን ተስላ ኤርኒን ክህባና እየን። ኦፍኮርስ ብዙሓት ናይ ተስላ ዋፈርቲ ኣለኹም። ኣብቲ ናይ ጽሑፍ ከማን ሰይደልኩም ኣለኹ። ኦረዲ እንተሪኢኹሞ፣ ቮት ዘይገበርኩም ተሃሊኹም ቮት ክትገብሩ ትኽእሉ ኢኹም። ክሳብ ሕጂ እኳ ተስላ ክትወርድ እያ ዝብል እምነት ኢኹም ዝበዝሐ ጌርኩም ዘለኹም። ሓፈሻዊ ግን ክንሪኦ ኢና እንታይ ውፅኢት ከም ዘምፅእ። ትማሊ ናቱ ፋንዳሜንታል ኣቢልና ነርና፣ ኦፍኮርስ ትንክፍ ኣቢልና ነርና። ስለዚ ኣባላት ዘይኮንኩም ተሃሊኹም ከዓ ኣባላት ክትኮኑ ትኽእሉ ኢኹም። ፌስቡክ ያ ትሬን ጠጠው ዘይትብል ትሬን ንበላ፣ ባቡር ጠጠው ዘይትብል፣ ላዕሊ ጥራይ ክትከይድ እምበር ታሕቲ ክትከይድ ኣይረኣናያን ድሕሪ 2022 ሓንቲ ግዜ ምስ ወረደት ማለት እዩ። ማይክሮሶፍት ካላተን ኣብዚ ግዜ እዚ ብዙሕ ምንቅስቃሳት ዘይገበረት፣ ኣብ ልዕሊኡ ግን ኣብዚ ዓመት እዚ ፅቡቅ ውፅኢት ከምፃ ይኽእላ እየን ዝበልኩም ሶፍትዌር ትካላት፣ ሶፍትዌር ኣዝ ሰርቪስ ኢልና ንፅውዐን ከም በዓል ስኖፍሌክ፣ ከም በዓል ፓላንቲር፣ ከም በዓል ሰርቪስ ናው። ሰርቪስ ናው ሎሚ ኤርኒን ክትበና እያ፣ ሓንቲ ካብተን ዝህባ ክኾና እየን። ኣብ ልዕሊኡ ግን IBM ASML ሂብና ነይሩ። ቲ ሞባይል፣ ቲ ሞባይል ከዓ ናይ ቴሌፎን ከም ንጥቀመሉ ከባቢ 7% ወይ 7% ወሲኻ ኣላ። ምክንያቱ ርክብ ምስ ናይ ኤላን ማስክ ዝኾነት ኣብ ስቶክ ማርኬት ትሬድ ክንገብረላ ዘይንኽእል ወይ ክንገዝኣ ዘይንኽእል ኮንትራት ስለ ዝኣተዉ ማለት እዩ። ስለዚ SML ግን ፅቡቅ ኤርኒን ሂቦም፣ ፅቡቅ ጋይድ ሂቦም፣ ዋግኦም ከዓ ብፅቡቅ ዋጋ ወሲኹሉ። ኣነ ሎሚ ዝገዛእኮ ትካል እንተሃልዩ ኤንቪዲያ እዩ። ASML ሸይጠ ኤንቪዲያ ገዚአዮ። I think ከባቢ 120፣ 121 ከባቢ ኮለል ክትብል ውዒላ ኣብቲ ከባቢ ገዚአዮም። ናይ ትማሊ ገዚኦ ዝነበርኩ መሊአዮ። ኦፍኮርስ ኣብቲ ናተይ ፖርቶፎሊዮ ኣብ ክልተ ዓይነት እየ ዝጥቀሙ ዘለኹ። ስለዚ ኣብ ክልቲኡ ከባቢ 300 ወይ ልዕሊ 300 ዝኾኑ ብርክታት ኣብ ኤንቪዲያ ብምሓዘይ ኤንቪዲያ ካብተን ዝበለዛ ወይ ከዓ ዝበዝሐ ትካላት ገዚኤላ ዘለኹ ማለት እዩ። ክሳብ ሕጂ ኦፍኮርስ ብልዕሊኣ ከባቢ ሽዱሽተ ሸውዓተ ዝኾና ትካላት ኣለዋ። ብሓፈሻ ግን እሳ ዝዓበየት እያ። እንታይ ኮይና እያ ወሪዳ? እንታይ ዝብል ትፅቢት ከ ይህልወና ክንብል ኢና ማለት እዩ። ቅድሚኡ ግን ጀሮም ፓውል ኢንተረስት ሬት ፀብፃብ ሂብና ነይሩ። ስለዚ USA ትቕመጡ እንተሃልዩ፣ I mean ካናዳ ትቕመጡ ኮንግራቹሌሽን፣ ምክንያቱ ኢንተረስት ሬት ተቆሪፁልኩም ብሕጂ ከዓ ኣይንውስኽና ዝብል ፀብፃብ ኣመሓላሊፉ ኣሎ። ናይ ካናዳ ዘለኹም ማለት እዩ። ናይ USA ግን ነቲ ስቶክ ማርኬት ዓለምና ክፀልዎ ዝኽእል ኢንተረስት ሬት ኣብ ዝነበርዎ ጠጠው ከብልዎ ወሲኖም። ኦፍኮርስ ንሱ ርዱእ እዩ ነይሩ። ዳርጋ 100% ንበሎ 99.5% ጠጠው ከም ዝብል ፍሉጥ እዩ ነይሩ። ግን ካብቲ ዝዛረቦ ንሱ ጀሮም ፓወል እቲ ሓላፊ ናቶም ማለት እዩ ኢና እቲ ኩሉ ትፅቢት ጌርናሉ ዝነበርና ማለት እዩ። ሶ እንታይ መፂና? ቀስ ኢለ ክኸደኩም እየ ኣብዚ ማለት እዩ። ኣብዚ ዲቴል ከም ትሪእዎ ዘለኹም the Federal Reserve፣ ፈድ ኢልና ንፅውዖ ወይ እቲ ማእከላይ ባንክ ዝቆፃፀርዎ ዘለዎ ማለት እዩ። እቲ ኢንተረስት ሬት ወይ ሬት ንብሎ ዘለና ወይ ወለድ ኢልና ንፅውዖ ኣብቲ ዘለዎ ስቴዲ ሆልድ ገይርዎ ወይ ከዓ ጠጠው ኣቢሉ ኣይወስኸሉን ኣየጉድለሉን ማለት እዩ። እዚ ግን ለስ ኮንፊደንት ኮይኑ ኣብቲ ናይ ኢንፍሌሽን ግን ስቲል ዘይተረጋገፀ ነገራት ብዙሕ ከም ዘሎ ዋላ ካብቲ ዝተዛረቦ ዘረባታት ከማን ምስዚ ናይ ታሪፍ ብሕጂ ዝመፅእ ምስ ዶናልድ ትራምፕ ኣይተዘራረብናን እዚ ዓይነት እዩ ዘረባ ተዛሪቡ ማለት እዩ። ስለዚ ስቲል ኮንሰርን ወይ ከዓ ዘሰክፍ ነገር እንተሃልዩ ናይ ኢንፍሌሽን ናበይ ገፁ ከም ዝኸይድ ኣይተፈለጠን ኣሎ። ብከምኡ ከዓ ጠጠው ኣቢሎሞ ከም ዝሪኦም 12 ካብቲኦም ቮት ዝገበሩ ሓደ ኣይኮነን 12 ኣባላት እዮም ዘለዎ። 12ኦም ጠጠው ይበል ኢሎሞ፣ ኣይወስኽ ኣይጉደል ማለት እዩ። ስለዚ እቲ ኢልኩም ዘለኹም ላይክ ላይክ ግበርሉ እሞ ናይ ኤርኒን ክንከይድና። ቅድሚ ኤርኒን ምሃብና ግን እቲ ዘሎ ዜናታት ኣቐድም ኣቢለ ኣፅፋ ኣቢለ ከመሓላልፈልኩም ማለት እዩ። ስለዚ the Federal Reserve unchanged ከም ዝገደፍዎ፣ እዚ ከዓ ካብ 4.25 ክሳብ 4.5 ፐርሰንቴጅ ማለት ገዛውቲ ክትገዝኡ ዘለኹም ድዩ ካልእ ነገራት ሕጂ ኣይሕግዘኩምን እዩ። ልቓሕ ክትገዝኡ ተደሊኹም፣ መኪና ዲኹም ክትገዝኡ ብዝተፈላለየ ብልቓሕ ብዙሕ ዝሕግዘኩም ኣይኮነን። ምክንያቱ ኣብቲ ዘለዎ ኢንተረስት ሬት ጠጠው ስለ ዝበለ ማለት እዩ። ሶ ቅድሚ ኢንተረስት ሬት ውሳነ ምውሃብና ዕለት 19 ማርች ክቁረፅ እዩ፣ ወርሒ 3 ማለት ፀብፃብ ክወሃበና ክቁረፅ እዩ ኣይኮነን፣ ኣይቁረፅን እዩ ዝብል ውሳነ እዩ ነይሩ ዳርጋ 70% ንበሎ። እሶም ፀብፃብ ምስ ሃቡና ግን ከባቢ ቅድሚ ፍርቂ ሰዓት ስክሪንሾት ዝወሰድኩ እያ እዚኣ ናብ ዋላ ኣብቲ ሪል ኮስት ዶክመንት ናብ 77.6% ወሲዱ። እቲ ዘሰክፍ ናይ ኢንፍሌሽን ኣሎ ዝበሎ ስቲል ስለ ዘይተረጋገፀ ኢንተረስት ሬት ከምቲ ዝድለ ኣይክቁረፅን እዩ ዝብል እምነት ገይሩ ኣሎ። ዕዳጋ፣ እዚ ዕዳጋ ዝህቦ እዩ ኦረዲ ማለት እዩ። ኣብ ስቶክ ማርኬት ክንሪኦ ከለና ግን ብዙሕ ለውጥታት ኣይገበረን ኣሎ። QQQ ኣብቲ ዝነበሮ እዩ። ተስላ ኣነ ምርጫ ምረፁ ክብለኩም ከለኹ 390 እያ ነይራ፣ ስቲል 390 ኣላ። ምክንያቱ ናይ 35 ቅርሺ ላዕሊ ወይ ታሕቲ ክትንቀሳቐስ ትፅቢት ይግበረላ ስለ ዘሎ ማለት እዩ። ራይት፣ ካብኡ ሓሊፍና ናይ ሎሚ ናይ ትራምፕ ኣድሚኒስትሬሽን ወይ ናይ ዶናልድ ትራምፕ ዘለዉ ሕግታት ዘውፅዎ ማለት እዩ። ኤንቪዲያ ንቻይና ዝኾነ ከይትሸጥላ ዝብል ሕግታት ሪስትሪክሽንስ ከውፅኡ ከም ዝኾኑ ወይ ከዓ ኮንሲደር ኣብ ሓሳብ ኣእትዮሞ ከም ዘለዉ ግምት ስለ ዝሃቡ ኤንቪድያ ከዓ ብዙሕ ኣታዊታት ካብ ቻይና ኣለዋ። ኦኬ፣ ብዙሕ ኣታዊታት ዋላ ደኣ እቲ ዝበለፀ GPU ኢልና ንፅውዖ ዘለና ናይ AI GPU ኣይህቦን እዮም፣ ተኣጊዶም ነይሮም እዮም። ኦረዲ ሪስትሪክትድ እዩ። ግን ፍኹስ ዝበለ ካብኡ ቀሊል ኖርማል ነገራት ክጥቀምሉ ዝኽእሉ ግን ክሸጡ ይፍቀዶም ነይሩ እዩ። ስለዚ ንቻይና ኢሎም ዝሰርሕዎ ሓድሽ GPU ነይሩ ወይ ቺፕስ ኢልና ንፅውዖ ማለት እዩ። ንሱ ከዓ ኦፍኮርስ ሪስትሪክት ክገብሮ ትፅቢት ይግበረሉ ኣሎ። እዚ ሕጂ ከም ዋጋ ዕዳጋ መእተዊ ዋላ ክጥቀመሉ ይኽእል እዩ። ምክንያቱ ኦኬ ከምዚ ደለኹምን ቺፕስ ደሊኹም ከምዚኣ ከምዚኣ ብኣነ ዝኣዘዝኩኹም መሪሕነት ኪዱ ክብሎም ይኽእል እዩ ንቻይና። ግን ንዕኦም ቀንዲ ዘባእሶም ዘሎ እዚ ናይ ኣርቲፊሻል ኢንተሊጀንስ መን ወነኖ ክሳብ ዝኾነ ኤንቪድያ ከዓ ዳርጋ 92 ሚእታዊት ንሳ እያ ትዕብልሎ እቲ ማርኬት ወይ እቲ ዕዳጋ ማለት እዩ። ስለዚ ኤንቪድያ ከም ትሪእዎ ዘለኹም ከባቢ 121፣ 120 ወሪዳ ነይራ። ኣብዚ እዚኣ ስክሪንሾት ዝወሰድኩላ ቅድሚ ገለ ደቃይቅ እያ፣ 121 ነይራ። ኣብዚ ግዜ እዚ ግን ቁሩብ ወሲኻ ኣላ ይመስለኒ፣ 122.40 ሳንቲምን ኣላ። እንተኾነ ግን ኣብዚ ዓመት እንተሪኢኹም ኣሕዋት 100 ፐርሰንት እያ ወሲኻ ዘላ። ስለዚ ቀሊል ነገር ኣይኮነን። ናይ 10 ፐርሰንት ናይ 20 ፐርሰንት ተወላ ተተመለሰት ስቲል 100 ፐርሰንት ወሲኻ። ኣብ ዝሓለፈ 5 ዓመታት ክንሪኦ ከለና ከዓ ሓንቲ ካብተን ዝበለፃ ዝበለፃ ውፅኢት ዘምፀአት ስቶክ እያ። ስለዚ ኣብዚ year to date ወይ ኣብዛ ዕለት 1 ጃንዋሪ ጀሚርካ ግን ከምዚ ዝድለ ውፅኢት ኣየምፀትን። ስቲል 98 ፐርሰንት ክተውፅእ ብምኽኣላ ሕጂ ግን 10 ፐርሰንት ጎዲላ ኣላ ኣብዚ ዓመት ማለት እዩ። ስለዚ ናብ ኤርኒንግ ክወስደልኩም እቲ ብዙሕ ንዲቴይል ብዙሕ ከይኣተኹም ኣብቲ ናይ ኢንተረስት ሬት፣ ኢንተረስት ሬት ከም ዝነበሮ እዩ፣ ኣይተቆረፀን። ካብ ዘረብኡ ከዓ ብዙሕ ዲቴይል ኣየምፀአን። በቃ እቲ ናይ ኢንፍሌሽን ኮንሰርን ከም ዘሎ እዩ። ናይ ኣርቲፊሻል ኢንተሊጀንስ ሓቲቶሞ፣ እቲ ናይ AI ናይ ቻይና ዘጋጠመ ማለት እዩ። ንሱ ግን ሞር ሓይልና ንሕና ኣብቲ ማክሮ ኢኮኖሚ ፅልዋ ክገብረሉ እዩ፣ ኣብኡ ኢና ነተኩረሉ። ክሳብ ሕጂ ግን ዋላ ሓንቲ ፅልዋ ከም ዘይብሉ ግን ኣገዳሲ ከም ዝኾነ ጥራይ መልእኽቲ ኣመሓላሊፉ ማለት እዩ። ራይት፣ ስለዚ ኤርኒንግ ዝህልወና ናይ ሎም ማለት እዩ፣ ናይ ተስላ ክህልወና ዕዳጋ ዕፁ ምስ በለ ድሕሪ 20 ደቂቕ ዝኸውን ዘሎ፣ ናይ ፌስቡክ ወይ መታ ተባሂላ እያ ትፅዋዕ ኣብዚ ዕዳጋ፣ ናይ መታ ወይ ናይ ፌስቡክ ክህልወና እዩ፣ ናይ ማይክሮሶፍት ክህልወና እዩ። እዚአን ሰለስቲአን ካብተን ዝዓበያ ትካላት ናይ ዓለምና ካብ ምዃነን መጠን ብፍላይ ንኤንቪድያ ፅልዋ ክገብረላ ዝኽእላ መታን ማይክሮሶፍት እየን። ተስላ ከ ንመን ፅልዋ ክትገብረሉ ትኽእል? ዌል፣ ንኡበር ፅልዋ ክገብረሉ እዩ። ምክንያቱ ምስቲ ናይ ሮቦ ታክሲ ኣብ ምንታይ ከም ዝበፅሐ ፀብፃብ ክህቡና ከለዉ በዓል ኡበር ዋግኦም ክጎድል ዘሎ ተኽእሎታት ብጣዕሚ ልዑል ክኸውን። እንተኾነ ግን ብዙሕ ፕሮሚስ ኣትዮም ስለ ዘለዉ እቲ ፕሮሚስ ዝኣተዎ ማለት ኤላን ማስክ ወይ ተስላ ሓለፍቲ ማለት እዩ ከተግብርዎ ድዮም ኣየከተግብርዎን ክንሪኦ ኢና። ብዙሕ ውፅኢት ከዓ ክገብረሉ እዩ፣ ብዙሕ ለውጢ ክገብረሉ እዩ ኣብ ስቶክ ማርኬት። ድምፂ ይስማዕ ኣሎ እንዲ ኣሕዋት? ሓቂ ዶ? ኣሊባባ ስቲል ወሲኻ ኣለዎ። ድምፂ ይስማዕ ኣሎ ድዩ? ትኺለ ናብ ዝረብኣ በዚ ስለ ዘበልኩ እየ። ይስማዕ ኣለዎ። ስለዚ የ ከምኡ እዩ ዝመስል ኣሕዋት። ኤርኒንግ ናይ መታ ክህልወና እዩ፣ ናይ ተስላ፣ ናይ ማይክሮሶፍት። ናይ ተስላ ንባዕላ እዩ ፅልዋ ክገብረላ ሜንሊ ወይ ከዓ ንበዓል ኡበር ንበዓል ሊፍት ዝተዋፍሩ ተሃሊኹም ኣጋጣሚ ኣብኡ ማለት እዩ። ብፍላይ መታን ማይክሮሶፍት ግን ክንደይ ገንዘብ ከም ዘውፅኡ ኣብዚ ዓመት ጋይድ መምርሒ ናቶም እቲ ካፒታል ኤክስፐንዲቸር ንብሎ። ምክንያቱ ክልቲኦም ኣብ ዝሓለፈ ዝፀሓፍዎ ናይ መታ CEO ካብ 60 ክሳብ 65 ቢልዮን ዝኣክል ዶላር ካፔክስ ወይ ከዓ ወፃኢ ክህልወና እዩ ኢሉ ነይሩ። እዚ ከዓ ኣብቲ ናይ ምስ ኣርቲፊሻል ኢንተሊጀንስ ዝተተሓሓዘ እቲ ወፃኢታቶም ማለት እዩ። ማይክሮሶፍት ከዓ ክሳብ 80 ቢልዮን ኢሉ ነይሩ። ስለዚ ከውፅዎ ድዮም ንሶም ወላስ ምስዚ ናይ ቻይና ዲፕሲክ ኢልና ዘለና ናይ AI LLM ብሕሱር ነገራት ክገብርዎ ስለ ዝኽእሉ እቲ ሓሲቦሞ ዝነበሩ 60 ክሳብ 80 ቢልዮን ዝኣክል ገንዘብ ኣጉዲሎም ናብ 20 ናብ 30 ከስግርዎ እዮም ማለት እዩ። ስለዚ ናብ 20 ናብ 30 እንተስጊሮሞ ኤንቪድያ 120 ዘላ ናብ 100 ገፃ ክትወርድ እያ ብፍሉጥ ማለት እዩ። ስለዚ ብዓቢ ብዓቢ ዓቢ ዓቢ ፅልዋ ክገብረሉ ተኽእሎታት ኣሎ። ኣብ ልዕሊኡ ግን IBM ኣለና። ናይ IBM ዝወሃበና ከዓ ምስዚ ናይ ኳንተም ኮምፒውተር ስቶክስ ዝረኣናየን ዝሓለፈ ብጣዕሚ ፅልዋ ትገብረሉ እያ። ምክንያቱ ሓንቲ ካብተን ዝዓበያ ትካላት ስለ ዝኾነት ንሳ። ናይ ሎም ዝሃበትና ግን ASML ነይራ ማለት እዩ። ሶ ናይ ASML ኤርኒንግ ክንሪኦ ከለና ኣነ ቁሩብ ክብል ክብለኩም ይኽእል እዩ። እዚ ናይ AI ኣርቲፊሻል ኢንተሊጀንስ ወይ ቺፕስ ንብሎ ዘለና ዳርጋ 92፣ 96 ፐርሰንት ወይ 96 94 ሚእታዊት ንክስራሕ ትሕግዝ ትካል እንተሃልያ ASML ትበሃል ናይ ሆላንድ ትካል እያ። ኦኬ፣ ኣብ ትሪእዎ ተሃሊኹም ASML ትበሃል ናይ ትካል ናይ ሆላንድ እያ። ኦኬ፣ እዚኣ ሕጂ ናይ ቻይና ዘለዋ ድየን ናይ ኣሜሪካ ዘለዋ ድየን ኣብ ታይዋን ዘለዋ እቲ ኮምፒውተር ቺፕስ መስርሒ ሰሪሓ ትህበን ማለት እዩ። እቲ ማሽን ንብሎ ዘለና ሰሪሓ እያ ትህባ። ከባቢ ሓንቲ ማሽን ንክሰርሑ ከባቢ 600 ሚልዮን ዝኣክል ገንዘብ ኣጥፊኦም ሓንቲ ማሽን ንክሰርሑ ማለት እዩ። ነታ ሓንቲ ማሽን ከባቢ 200 ኢንጂነርስ ከዓ ኣካይዶም 6 ወርሒ ከዓ ወሲዱሎም ነዛ ዝሓለፈት ንክሰርሕዋ። ስለዚ እዚኦም ብዙሕ ኣታዊ ዘለዎም ፅልዋ ገብሩሉ እዮም። ዝሓለፈ ኩሉ ቢት ገይሮሞ። ስለ ዝገበሩ ከዓ 5% ወሲኾሞ ኣብ በዓል ኤንቪድያ እንዳጎደለ ከሎ ማለት እዩ። ስለዚ ነዚ ዝመፅእ ዘሎ ጋይድ ዝሃብዎ ከዓ ረቨኒው ከባቢ 7.7 ቢልዮን ዝኣክል፣ እዚ MM ኣለኩም ኣብዚ ሚልዮን ሽዱሽተ ዜሮ ዘጉደልኩሉ ዝጎደሎ 7.7 ቢልዮን ኣታዊ ከም ዝገብሩ ትፅቢት ተገይሩሉ ኣሎ። ኒው ቡኪን ወይ ከዓ ሓድሽ ቡክ ዝገበሩሎም ከዓ 7.08 ቢልዮን እዩ። እዚ ከዓ ብዕፅፊ ብ100% ክበልፆ ወይ ከዓ ክዓብዮ ወሲኹ። So ኣዋፈርቲ ኣብ መን ኢኹም? ናብ መን ኣተኩሮ ጌርኩም ኣለኹም ሎሚ? ናይ ኤንቪድያ ድዩ? I mean ናይ መታ ድዩ? ናይ ፌስቡክ፣ ናይ ተስላ ዲኹም ትደልዩ? ወላስ ናይ ማይክሮሶፍት ኢኹም ሜንሊ ትፅበዩ ዘለኹም? ኩለን ነናተን ፅልዋ ክገብራ ድየን ዕዳጋ፣ ምክንያቱ ዝዓብያ ትካላት ስለ ዝኾና። ብፍላይ ግን I think ዝበዛሕኩም ተስላ ኣዋፈርቲ ክትብሉ ትኽእሉ ኢኹም። ምክንያቱ ኣብ ሜድያ ተስላ ተስላ ዝበሃል ቀሊል ነገር ኣይኮነን። ኤላን ማስክ ባሉ ብዓብይኡ እቲ ሜድያ ስለ ዝኾነ ንሳ እያ ፍልጥቲ ዝኾነት ትካል ዘላትና ማለት እዩ። ራይት፣ so ናታ ትፅቢት ዝግበረሉ EPS ወይ earning per share ንሓንቲ ብርኪ ክንደይ መክሰብ ከም ዝረኽብሉ ማለት እዩ፣ ከባቢ 78 ሳንቲም ትፅቢት ተገይሩሉ ኣሎ። ካብዚ ንታሕቲ ከተምፅእ ድያ? Well, we never know። 10 ካብ 17 ኳርተር ኤርኒንግ ዝሓለፈ ቢት እዮም ገይሮም ወይ ከዓ ፅቡቅ ውፅኢት ኣምፂኦም ኣለዉ። ሕጂ ግን ውፅኢቱ ክንሪኦ ኢና ማለት እዩ። ረቨኒው ወይ ኣታዊ ከዓ 27.14 ቢልዮን ትፅቢት ይግበረሉ ኣሎ። ክንደይ ከም ዘምፅእ ክንሪኦ ኢና። ስለዚ ተስላ ሰዓት 10:07 ውፅኢት ክበና እዩ፣ ክንሪኦ ኢና። ከባቢ 10% ማለት 9.5% ንላዕሊ ወይ ንታሕቲ ክትከይድ ትፅቢት ይግበረላ። ንስኹም ከ እንታይ ይመስለኩም ኣሕዋት? ማለት ናይ 35 ዶላር ፍልልይ ዘሎ ማለት እዩ። ታሕቲ ዶ ትወርድ መስለኩም ወላ ላዕሊ? ምክንያቱ ካብቲ ዘላቶ ኣብቲ ናይ ቮት ሰይደልኩም ኣለኹ፣ ምርጫ ክትመርፁ ትኽእሉ ኢኹም። ጠጠው ኣቢለ ኣብኡ ክንደይ ከም ዝመረፅኩም ክርእየልኩም እየ። ዝበዛሕኩም ግን I think ክትወርድ ዝብል እምነት እዩ ዘለኩም። ናተይ ክትወርድ ዝብል እምነት እዩ ዘለኒ። But we never know, we never know። ሓድሽ ነገር እንተሪኦምና ቀልጢፋ ክትከይድ ትኽእል እያ። ብርኪ ኣለኒ፣ ሳልሰይቲ ካብተን ብርክታት ዘለኒ፣ እታ ሳልሰይቲ ዝበዝሐ ዘለኒ ብዓይኒ ገንዘብ ክሪኦ ከለኹ ማለት እዩ። ኣነ ክትጎደል እየ ዝደሊ ሞር ክገዝእ። Of course ናተይ ዕላማ ትሕቲ 300 ከላ ብዙሕ ብርክታት ክገዝእ እንዲ፣ ልዕሊ 400 500 ተበፂሓ ግን ብዙሕ ኢንተረስትድ ኣይኮንኩን። ምክንያቱ ካብኡ ዝበለፀ ካልእ ትካላት ከዓ ክንረክብ ስለ ንኽእል ማለት እዩ። ራይት፣ ስለዚ ያ 100% እያ ወሲኻ ዘላ ኣብዚ ዓመት። ክትፈልጥዎ ዘለኩም 190 195 እያ ነይራ ዝሓለፈ ዓመት። ኣብዚ ግዜ እዚ ግን ከባቢ 400 እያ ዘላ። እዚ ከዓ ናይ ልዕሊ 100%፣ ከባቢ 105% ንላዕሊ ወሲኻ እያ ዘላ። ስለዚ እዚ ኩሉ ወሲኻቶ ዝፀንሐት ሜይቢ ፕራይስድ ኢን ጌራቶ ክትፀንሕ ትኽእል እያ ማለት እዩ። ሞር ኣተኩሮ ወይ ንሕና ንፅበዮ ነገር እምበኣር ካብ ተስላ እንታይ ክህሉ እዩ ኣሕዋት? ሓደ ካብ 20 ክሳብ 30% ናይ 2025 መካይን ክንሸይጥ ኢና ወይ ከዓ ግሮውዝ ዕብየት ማለት እዩ። ካብዚ ሕጂ ንኣብነት 100 ይሸጡ ነይሮምስ ከባቢ 120 130 መካይን ክንሸይጥ ኢና ዝብል ፀብፃብ ሂቦምና ነይሮም። ጋይድ መምርሒ ሓቁ ድዩ ኣይሓቁን ሎሚ ክሓትዎ እዮም፣ ናይ ግድን ክሕተት እዩ ኤላን ማስክ ማለት እዩ ወይ ምስኡ ዝሰርሑ ዘለዉ። ፀብፃብ ዝህቡና ከዓ ዋጋ ናይ ተስላ ውፅኢት ንኣብነት 35 እንተኢሉ ሕጂ ዋጋ ክትውስኽ ትፅቢት ትግበረላ እዩ። እዚ ከዓ ኣብ ግምት ይኣትዩ ኦፍ ኮርስ ኤርኒንግ። ብሓፈሻ ግን ዓቢ ክኸውን እዩ። ካልኣይ ፉል ሰልፍ ድራይቪንግ፣ እታ መኪና ባዕላ ክትዝውር ዝበልናያስ ኣበይ ገፁ እዩ በፂሑ? ይዓቢ ድዩ ዘሎ? ይደቅቕ? መዓስ እዩ ክመፅእ ማለት መፂኡ ኣሎ እንዲ፣ ግን ኣብ ክንደይ ቦታታት እዩ ክመፅእ? ምክንያቱ ናይ ጉግል ዘላ ፉል ሰልፍ ድራይቪንግ ትህብስ ናብ 10 ከተማታት ዘርጊሓቶ ኣላ። ስለዚ ንሳ ኸ ተስላ እያ ዝዓብለለት ትበሃል ኣብኡ፣ ግን ኣብ ከመይ ደረጃ በፂሑ ከም ዘሎ፣ ብክንደይ ገንዘብ ከም ዝሸጡሎምን፣ እቲ ሮቦ ታክሲ ሰርቪስ ወይ ባዕለን ክዝውራኻ ዝኽእላ ከም ታክሲ ከም ናይ ኡበር ንብለን ዘለና መካይን ከ መዓስ እየን ሮል ኣውት ክኾና ወይ ክመፃና? ቅድሚ 2027 ተባሂሉ ዘሎ 26 ድየን ክመፃ ወላስ ናብ 28 ሓሳባት ቀይርካ ኢኻ? ዝበዝሕ ግዜ ሓሳባቱ ይቕየር እዩ ማለት እቲ ናቱ ኦፕቲሚስቲክ ስለ ዝኾነ። ስለዚ 2029 እንተኢሉ ንኣብነት ዋጋ ተስላ ቦም ታሕቲ መሬታ ማለት እዩ። ምክንያቱ ናይ 2029 እንታይ ከም ዘጋጥም ኣይንፈልጦ ኢና። ኣብ ሎንግ ወይ ኣሎ ማለት እዩ። ከባቢ 4 ዓመት እዩ ዝህበና ዘሎ ብሕጂ። ክሳብ ሽዑ ቅድሚኡ በዓል ጉግል ቀዲመንኦ ክኾና ይኽእላ እየን እቲ ዕዳጋ። ስለዚ ዓብዪ ፅልዋ ክገብረላ እዩ ናይ ሮቦ ታክሲ። ብዓብይኡ ግን ናይ ሁማኖይድ ሮቦትስ ንብሎ ዘለና ንደቂ ሰባት ክሕግዞ ዝኽእሉ ሮቦትስ፣ ኣቑሑት ክሓፅቡልካ ዝኽእሉ ድዮም፣ ንብረት ክስከሙልካ ዝኽእሉ ድዮም፣ ኣብ ኣማዞን ኮይኖም ዝሰርሑ ድዮም፣ ብሓፈሻ ከም ሰብ ኮይኖም ከገልግሉ ዝኽእሉ ግን ንዓና ንጠቕምና ማለት እዩ። ናይ ኦፕቲመስን ናይ ኣርቲፊሻል ኢንተሊጀንስ ከዓ ኦፍኮርስ ፅልዋ ክገብረሉ እዩ። ናቱ ካፔክስ ሓደ ካብቲ ተስላ ማለት እዩ ብዙሕ ገንዘብ የውፅኣሉ እዩ ንኤንቪድያ። ስለዚ እሱ ማዕረ ከመይ ፅልዋ ክህልዎ እዩ። ሕጂ ኸ እቲ ናይ ኣርቲፊሻል ኢንተሊጀንስ ከዓ ኣፕዴት ክገብረና እዩ። ስለዚ ዓብዪ ዓብዪ ክኸውን እዩ ናታ ማለት እዩ። ብድሕሪኡ ግን ንኤንቪድያ ፅልዋ ክገብረላ ዝኽእል ኣይኖ ፅሕፎ ኣለኹም ሪእኩም ኣለኹ ኣብዚ ኣሕዋት፣ ታንኪ። ዳውን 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 ንብል ኣለና ማርኬት እያ፣ ክንሪኦ ኢና። ሆፕፉሊ ዳውን ትኸደልና ሞር ክንገዝእ፣ ምክንያቱ ከም ዝበልኩኹም ድሕሪ 4 ዓመት 5 ዓመታት ናይ ሮቦታክስን ገለና ብዙሕ ከብፅሐና እዩ። ናይ መታ ናይ ፌስቡክ እታ ዝዓበየ ፅልዋ ክትገብረላ እያ። ኦኬ፣ ተስላ ሜይንሊ ንተስላ ፅልዋ ክትገብረላ እያ፣ ንበዓል ኡበር ከዓ ፅልዋ ክትገብረላ እያ ማለት እዩ። ኦኬ፣ ንበዓል ኡበር ንበዓል ጉግል ፅልዋ ክትገብረለን ትኽእል እያ። ናይ መታን ናይ ማይክሮሶፍትን ግን ሜይንሊ ነዚአን ሰሚኮንዳክተርስ ንብለን ትካላት፣ በዓል AMD፣ በዓል SMCI፣ በዓል ኦብቪስሊ ብዓብዩ በዓል ኤንቪዲያ፣ በዓል ኳልኮም፣ በዓል ኣርም ዝበሃላ ትካላት ዘለዋና ክፀልወአን ዝኽእላ እየን። ምክንያቱ ምዚ ብሕሱር መገዲ ጌርና ዓብዪ ኣርቲፊሻል ኢንተሊጀንስ ሰሪሕና ዝበሉና ናይ ቻይና ትካል፣ ንእሽተይ ናይ ቻይና ትካል ብ6 ሚልዮን ኢሎምና፣ እዚኦም ከዓ 6 ቢልዮን ክነጥፍእ እንዳበሉ ብ10 ዕፅፍ ናቱ ማለት እዩ። ኦኬ፣ እቲ ሲስተም ፈሊጥናዮ ኣለና፣ ስለዚ ብዙሕ ገንዘብ ምጥፋእ ኣየድልየናን እዩ። 60 ቢልዮን ክነጥፍእ ዝሓሰብና 15 ቢልዮን ጥራይና ክነጥፍእ እንተኢሎም መታ ኤንቪዲያ መሬታ ማለት እዩ። ኦኬ፣ ኣብዚ ግዜ እዚ 70 ፐርሰንት እያ ወሲኻ ዘላ ኣብዚ ዓመት። መታ ሓንቲ ካብተን ዝበለፃ ውፅኢት ዘምፀት እያ ባይዘወይ ኣብ ዝሓለፈ 10 20 ዓመታት። መታ ዘይትፈልጡ ከይትህሉ፣ መታቨርስ ወይ ናይ ጉግል፣ እዚ ናይ ፌስቡክ ማለት እዩ፣ ፌስቡክ ወይ ኢንስታግራም ዝሓቆፈት ትካል ብፌስቡክ እያ ትፍለጥ ነይራ ቀደም። ስለዚ ናይ ካፒታል ካብ ንመታ ፅልዋ ትገብረላ፣ መታ 7 ፐርሰንት ላዕሊ ወይ ታሕቲ እያ ክትከይድ ትፅቢት ዝግበረላ፣ ግን ብፍላይ ነቲ AI ዝበሃል ብጣዕሚ ፅልዋ ክትገብረሉ ትፅቢት ትግበረሉ ኣሎ ማለት እዩ። ራይት፣ ብድሕሪኣ ትመፃና ከዓ ናይ ማይክሮሶፍት እያ። ኤኒወይ ማይክሮሶፍት እያ ቀዳመይቲ ኤርኒንግ ትበና ምስ እንተዘጋጌ። ብሓፈሻ ማይክሮሶፍት 3.3 ትሪልዮን ዘለዋ ትካል እያ፣ ማለት ሓንቲ ካብተን ዝዓብያ ትካል ካልኣይቲ ማለት እዩ። ኣፕል ቀዳመይቲ፣ ካልኣይቲ ማይክሮሶፍት ኣላ ኣብዚ ግዜ እዚ። ኦፍኮርስ ኤንቪዲያ ጎዲላ ስለ ዘላ እምበር ኤንቪዲያ ዝዓበየት ነይራ። ስለዚ ዝዓበየት ምስ ምዃና መጠን ምስቲ ናይ ክላውድ፣ ናይ ኣዡር ክላውድ ዝበሃል ናይ AI ዝተተሓሓዘ ማለት እዩ፣ ከመይ ዕብየት ከርኢ እዩ ትፅቢት ክቡና እዮም። ብሓፈሻ እቲ EPS ዝበሃል 3.12 ትፅቢት ትግበረሉ፣ ረቨኒው ወይ ኣታዊ ማለት እዩ፣ ሴልስ ብሓፈሻ 68.81 ቢልዮን ዘሎ ከዓ ውፅኢት ክንሪኦ ክንፍትን ኢና ማለት እዩ። ስለዚ ናይ ኣብዚ ዓመት ኣብ ሓደ ዓመት ሙሉእ 9 ፐርሰንት ጥራይ ወሲኻ ዘላ፣ ሓንቲ ካብቲአን ዝበለፃ ውፅኢት ዘየምፀት ትካል እያ። እተን ማግኒፊሰንት ሰቨን ዝሓመቐት ውፅኢት ዘምፀት ትካል እንተሃልያ ማይክሮሶፍት እያ። ኦፍኮርስ ምስዚ ናይ AI ፅቡቅ እዩ፣ ግን ካብ ጉግል ዝሓመቐ AI ኣየምፁን እየ ዝብል እምነት ኣለና። ኣነ ግን ኣፕል ከዓ መዓልታዊ ንጥቀመላ ስለ ዝኾነት ሜይቢ ዝበለፀ ውፅኢት ኣምፂኦም ክኾኑ ይኽእሉ እዮም። ግን ካብ ኣፕል ማይክሮሶፍት መረፅኩ ነይረ፣ ካብ ማይክሮሶፍት መታ መረፅኩ ነይረ፣ ካብ መታ ከዓ ተስላ መረፅኩ፣ ካብ ተስላ ከዓ ኤንቪዲያ መረፅኩ ማለት እዩ። ኢነሮ ክንሪኦ ተዝኾን ነርና። ስለዚ ናይ መታ ከዓ ኦፍኮርስ ናይ EPS ኣብ ዘለኩም 6.74፣ ረቨኒው ወይ ኣታዊ ከዓ 46 ኣለኩም ማለት እዩ። ስለዚ ካብዚአን ንፅበዮ ዘለና እምበኣር ኣሕዋት እዚ AI ካፔክስ ወይ ከዓ ካፒታል ኤክስፐንዲቸር ኣብ ኣርቲፊሻል ኢንተሊጀንስ ዘጥፍእዎ ገንዘብ ክንደይ ከም ዝኾነ ብጣዕሚ ብጣዕሚ ፅልዋ ክገብረሉ እዩ ማለት እዩ። ስለዚ ንዑ ካብ ኤርኒንግና ክንፅበዮ፣ እቲ ውፅኢት መጀመርያ ክህበና እዩ ኦፍኮርስ ብዓብዩ፣ ብድሕሪኡ ግን እቲ ዝዓበየ ኤርኒንግ ክህበና እዩ። ኣይ ሚን እቲ ዝዛረቦ ካብቲ ዘረባ እቲ CEO ዝሕተትዎ ሕቶታት ማለት እዩ። ሶ ተስላ ከም ትሪእዋ ዘለኹም 388 ኣላ ኣብዚ ግዜ እዚ። መታ ክትውስኽ እያ ቀንያ ነይራ፣ ክትውስኽ እንተቀንያ ሕጂ ዝበዝሐ ግዜ ኣይፈትዎን እየ። ተስላ ግን ድኽመት ኣርእያ ቀንያ ነይራ፣ ምናልባት ድኽመት ከተርኢ ከላ ናብ ኤርኒንግ ክትከይድ ከላ ማለት እዩ ዝበለፀ ውፅኢት የምፅኣ እየን ዝበዝሓ ግዜ። ግን I just feel like ብዙሕ መካይን ኣይሸጡን፣ ስለዚ ብዙሕ መክሰብ ኣይክህልዎም እዩ ዝብል እምነት ኣለኒ። ምክንያቱ ዝሓለፈ ክንደይ መካይን ከም ዝሸጡ ከርእየኩም እኽእል እየ። ባይዘወይ ተስላ ኢንቨስተር ከርእየኩም እኽእል እየ ኣብዚ ኣሕዋት ንኩልኩም። ተስላ ኣብ ዝሓለፈ ፀብፃብ ክቡና ከለዉ ብዙሕ ክስታይ ኣይገበሩና ነይሮም። ኦኬ፣ ኢንቨስተር ደይ፣ ኢንቨስተር ደይ ተስላ ሕቶታት ሃልይኩም ኣብቲ ኮመንት ሴክሽን ክትገድፉልና ትኽእሉ ኢኹም፣ ፀገም ዘሎ ኣይኮነን። ኦኬ፣ ያ ብዙሓት ኣቲና ኣለና መስለኒ። ላይክ ላይክ ግበሩ ናብ ኩሉ ክባፅሕ እሞ ኣሕዋት ብቕልል ዝበለ መገዲ ክገልፀልኩም ክፍትን እየ እቲ ዘሎ ማለት እዩ። ናብ ካናዳ ኣለኹም፣ ኮንግራቹሌሽን ካናዳ፣ ኢንተረስት ሬት ተቆሪፅልኩም ኣብ ካናዳ ትቕመጡ ዘለኹም ማለት እዩ። Where is Tesla? Where is Tesla? Tesla. So ተስላ ኣብ ዝሓለፈ Q4 ፕሮዲስ ዝገበርዎን መካይን ከባቢ 459 ሽሕን 445 ይመፅእ እዩ። ዝዓበየ ግን ደሊቨር ዝገበርዎን ዳርጋ ዝሸጥዎን ጌርኩም ሕሰብዎ፣ መካይን ዘብፅሕዎን ገዚኦም ዝፀንሑ ድዮም ገለ ብሓፈሻ ዘብፅሕዎን ማለት እዩ 495,570 እዮም መፅኦም። ትፅቢት ዝነበረ ከዓ ኦፍኮርስ 505 ክሳብ 508 ሽሕ እዩ ነይሩ። ስለዚ ካብቲ ዝተፀበናዮ ንታሕቲ ስለ ዘምፀት ናታ መክሰብ ከዓ ክጎድል ይኽእል እዩ ዝብል እምነት ኣለኒ። It all depends ግን ኣብቲ ሮቦታክሲ ናበይ ገፁ ወይ ከዓ መዓስ ከም ዝጅምር ሜይንሊ ፀብፃብ ክበና ከሎን ብፍላይ ከዓ እቲ ናይ ሁማኖይድ ሮቦትስ ንብሎም ኣብ ከመይ ከም ዝበፅሕን ክንሪኦ ኢና ማለት እዩ። ስለዚ yeah, it will be interesting, it will be interesting። ናብኡ ንክንከይድ ከለና ግን ዋጋኣ ኣብ ድኽመት እያ ተርእየና ዘላ፣ ኣብ ድኽመት እያ ዘላ። We will see። ተስላ yeah 389 ኣብያ ኮለል ክትብል ቀንያ። By the way ተስላ ሓንቲ ካብተን ፅቡቅ ውፅኢት ዘየምፅኣ እያ ኣብ ዝሓለፈ ክንሪኣ ከለና። ኣብዚ ናይ 5 ዓመታት እንተሪኤ ኣብዚ ትሪእዎ ተሃሊኹም 2021 ወርሒ 10፣ ዕለት 29 ወርሒ 10፣ ወርሒ 11 ከባቢ 400 እያ ነይራ። ስለዚ ካብቲ ዝነበረቶ ትጎድል ኣላ ማለት እዩ። ካብቲ ዝነበረቶስ ስቲል ዝጎደለት ኣላ። ኢቨን ዶ ምስ ዶናልድ ትራምፕ ምምፅኡ ሓጊዝዋ ግን ሰማይ ተሰቂላ። ምክንያቱ ናቶም ኤርኒንግ ናቶም ኣታዊታት ብጣዕሚ ብዙሕ ፕሮፊት ስለ ዘይነበሮ ማለት እዩ። ራይት፣ ናብ ኤንቪድያ ክንምለስ ኣሕዋት። So why did I buy ኤንቪድያ ወይ ከዓ ስለምንታይ ዝበዝሐ ብርክታት ገዚእ ዘለኹ ናይ ኤንቪድያ ካብ ኩለን ትካላት? ኦፍ ኮርስ AI ቁሩብ ሪስክ ምስኡ ክህልዎ ክእል እዩ። ናይ ቻይና ዝመፀ 100 ካብ 100 ኮይኑ ስለ ዘይኣመንኩሉ እዩ ሜይንሊ ማለት እዩ። ኢቨን እንተዝመፅእ ነይሩ ወላ AI ናብ ዝኸዶ የብሉን። ኩለን ዓለማት ክጥቀማ እንተደልየን ስቲል ናይ ኤንቪድያ ቺፕስ ከድልዮ ምዃኑ ብጣዕሚ ርዱእ ነገር እዩ ማለት እዩ። ስለዚ እንተወረደት ዘሰክፍ የብሉን፣ መሊስና ንገዝእ። ኣትሊስት ግን ካሽ ኣብ ኢድካ ተፀኒሕካ ተመራፂ እዩ ዝብሎ። ነዚ እዩ ዝበዝሐ ግዜ ብፍላይ የትፈትዎን ትካላት ክወርዳ ከለዋ well you get a chance። So 120 ከላ ፕሮባብሊ ክትወርደለይ ክፅበ፣ እንተወሪዳ ተስላ ከዓ ክፅበ። ተስላ ተወሪዳ ናብ 350 ከባባ ከዓ ወል እቲ ኣድቫንቴጅ ክንጥቀመሉ ክንፍትን ኢና። ልዕሊ 400 ተኸይዳ ግን I'm not interested for now። ብዙሕ ኣይክግደስን እየ ንግዚኡ ማለት እዩ። ብዙሕ ኣይክግደስን እየ ማለት እዩ። ንስኹም ከ እንታይ ትብሉ? ኣብቲ ናይ ኮመንት ሴክሽን ክትገድፉለይ ትኽእሉ ኢኹም ኣሕዋት። ከምኡ ከዓ ሓደስቲ ኣባላት ማለት ናይ ስቶክ ማርኬት ክትመሃሩ ምስ ትደልዩ ኣሕዋት ኣብዚ ኣለኩም፣ ብዙሕ ብዙሕ ክላሳት ኣለኩም ኣብዚ ናይ ፊደል፣ ኣብ ፊደል ፋይናንስ እንተኸይድኩም ከም ትሪእዎ ዘለኹም ኣብዚ ብዙሕ ቪድዮታት ኣለና። ሎሚ ንኣብነት ናይ ጀርመን፣ ኤኒወይ እቶም ኣባላትና ዘለኹም መጀመርያ እሞ ታንኪ ብምምፃእኩም። ወላ ሕጂ ቪድዮ ኣብ ጀርመን ዘለኹም ከመይ ጌርኩም ናይ ታክስ ተብሉ ሮቤል ሓውና ሬከርድ ዝገበረና ቪድዮ ናይ 5 ደቂቃ ኣላ፣ ክትሪእዋ ትኽእሉ ኢኹም። ኣብ ፔትሮን ዘለኹም ከዓ ከምኡ ክትሪእዋ ትኽእሉ ኢኹም። እዚ ናይ ኣባላት ጥራይ ሕፅር ዝበለ ቪድዮ ማለት እዩ። እቶም ካልእ ዘለኹም ከዓ ኦፍኮርስ ኣባላት ክትኮኑ ምስ ትደልዩ ኣብቲ ናይ ኮመንት ሴክሽን ኣለኩም፣ ጆይን ክትገብሩ ትኽእሉ ኢኹም። ብዙሕ ቪድዮታት እዩ ዘሎ። ትማሊ ንኣብነት ናይዚ ኤርኒን ናይ ከባቢ 1 ሰዓትን 50 ደቂቕን ዝኸውን ትምህርቲ ኣመሓላሊፍና ነርና ብቕል ዝበለ መገዲ። ሰንበት ሰንበት እዩ ብሓፈሻ ትምህርትና ማለት እዩ። So ናይ ኢንተረስት ሬት እንታይ ኣጋጢሙ? ዕዳጋ ከየርከበና ከሎ እዚ ኢንተረስት ሬት ናይ US ትሬዠሪ ክድይብ ኢና ርኢናዮ ማለት እዩ። እዚ ናይ 10 ዓመት ቦንድ ይልድ ዝበሃል ማለት እዚ ክበዝሕ ከሎ ሞርጌጅ ይኸብረኩም ኣሎ ማለት እዩ። መኪና ክትልቅሑ ተደሊኹም እቲ ኢንተረስት እቲ ወለድ ትኸፍሎ ዘለኹም ይኸብረኩም ኣሎ ማለት እዩ። ስለዚ ሎሚ ከዓ ፅቡቕ ኣየርኣየን። ምስዚ ፀብፃብ ዝተዋሃበና ኦፍኮርስ ኣይተሓጎሰን። ዋግኡ ንእሽተይ ውስኽ ከብል ርኢናዮ ኣለና ማለት እዩ። እቲ ቀንዲ ምኽንያታት ከዓ ከም ትሪእዎ ዘለኹም ኣብዚ ናይ ማርች 80 ፐርሰንት ኣሎ። ሕጂ 80 ፐርሰንት ኣብ ማርች ኣይክቁረፅን እዩ። መይ ከ? መይ 60፣ ዳርጋ 60፣ 57 ሚእታዊት ኣይክቁረፅን ይብለና ኣሎ ኢንተረስት ሬት። ስለዚ ኣብ ኣሜሪካ ዘለኹም እቲ ትኸፍልዎ ወለዳት ኣይክሓስረልኩምን እዩ በዚ ዘለዎ እንተቐፂሉ፣ ዝኾነ ምምሕያሻት ተዘሪኺብና እሞ ከዓ ምስዚ ናይ ታሪፍን ገለን ዝብልዎ ዘለዉ። ስለዚ ኣብቲ ንኸፍሎ ዘለና ገዛ ክንገዝእ ከለና ድዩ ካልእ ነገራት ድዩ ሪፋይናንስ ኢና ክንገብር ደሊና ኩሉ ኣብ ግምት ከነእትዎ ዘለና ክሓስረልኩም ዘለዎ ተኽእሎታት ብጣዕሚ እንዳወሓደ ይውሕድ ኣሎ። ዝወሓደሎም ደኣ መን ኣለዉ? ካናዳ። ካናዳ ብዙሓት ሓደስቲ ኢኹም ዘለኹም። ስለዚ ኣትሊስት ኣብዚ ግዜ እዚ ቁሩብ ቁሩብ እቲ ኢኮኖሚ ናይ ካናዳ ብ1.8 ፐርሰንት ኣብ ዘለኩም ዕብየት ከርኢ ተራእዩ ኣሎ ነዚ ዘሎ 2 ዓመታት ማለት እዩ። እዚ ከዓ ንእሽተይ ናይ ስራሕ ዕድላት ክኽፈት ተኽእሎ ኣለዎ። ብዙሕ ኣይኮነን፣ ምክንያቱ ስቲል ውሑድ እዩ። 1.8 ዕብየት ከርኢ ስቲል ግን ንእሽተይ ዝኸውን ዘሎ። ስለዚ ባንክ ኦፍ ካናዳ፣ ናይ ባንክ ኦፍ ካናዳ ዘለኹም ከዓ ብ25 ፐርሰንት ማለት እዩ ቤዚስ ኦፍ ፖይንትስ ናብ 3 ፐርሰንት ኣጉዲሎም ኣለዉ። እዚ ከዓ ገዛ ክትገዝእ ከለካ ድዩ መኪና ክትልቃሕ ከለካ ድዩ ቁሩብ እቲ ትኸፍሎ ወለድ ሕስር ይብለካ። ከምኡ ክብል ከለኹ ግን ኣብ ባንክ ከተቐምጡ ከለኹም ገንዘብ ከዓ ትኽፈልዎ ክፍሊት ከዓ ውሑድ እዩ ማለት እዩ። ስለዚ እንታይ ኢና ክንገብር ዘለና? ውልቃዊ ምኽሪ ኣይኮነን ኦፍኮርስ፣ ኩሉ ግዜ ግን ከተዋፍሩ ተመራፂ ይኸውን። ገዛ ዲኻ ክትገዝኦ ኣትሊስት ዘለካ ገንዘብ ተተቐሚጡስ ብዙሕ መኽሰብ ኣይከምፅኣልካን እዩ ዝብለና ዘሎ ኢንተረስት ሬት ክቁረፅ ከሎ ማለት እዩ። ስለዚ ያ ናይ እዚ ውሳነ ከም ዝተወሰነ የርእየና ኣሎ። እዚ ናይ US ግን ያ ክውስኽ እዩ፣ ግን ንከታተሎ ኣለና። 4.55 ብጣዕሚ ክቡር እዩ፣ ብጣዕሚ ብዙሕ እዩ። ሆፕፉሊ ግን ኣብ መፃኢ የሕስሩልኩም ወይ ከዓ የጉድልልኩም ይኾን ማለት እዩ። ራይት፣ ሶ ናይ ዕዳጋ ክንከይድና ኣሕዋት። ኣብዚኣ ድየ ፀኒሐ ሓቂ ኣብ ላይቭ 300 ገለን ብዙሓት ኣለኹም። ፕሊስ ላይክ ላይክ ግበሩ ኣብኡ ከለኹም እሞ። 58 ሚእታዊት ሕቶ ዝነበረት ተስላ ክንደይ ክትከውን ትብል ሕቶ ናይ 35 ቅርሺ ክትጎድል ወይ ክትውስኽ ትፅቢት ትግበረላ። ዕዳጋ እዩ፣ ኣነ ዝብሎ ነገር ኣይኮነን። ኣብዚ ግዜ እዚ ናብ ክንደይ ክትከይድ ትብል ሕቶ እያ ነራ። 3.55 ዝበልኩም ዳርጋ 58 ሚእታዊት፣ ኦልሞስት ዳርጋ ማዕረ ንበሎ፣ ግን 42 ብ48። ኣነ ከዓ ምስቶም ላዕለዎት እየ ዘለኹም፣ ምስቶም 58 ምስ ዝበዝሑ ጓይላ ክንፃወት ኢና ዋላ ማለት እዩ። ስለዚ ዝበዛሕና ተስላ ክትወርድ ኢና ንብል ዘለና። መታ ናይ ፌስቡክ ኣለና። It's not easy ኣነ ክግምግሞ ናይ ፌስቡክ to be honest። ብሓፈሻ ግን ናይ ኤንቪዲያ እየ ሞር ኢንተረስትድ ኮይነ ዘለኹ፣ ምክንያቱ ኣብ ሓንቲ ግዜ ከይዳ ኦልረዲ ኣብ ሓንቲ ግዜ ናብ 123 ከይዳ ኣላ። ስቲል ምንቅስቃሳት ክገብር እዩ፣ ምክንያቱ ናብ ኤርኒንግ ክንከይድ ከለና ብጣዕሚ ምንቅስቃሳት፣ ብጣዕሚ ብጣዕሚ ምንቅስቃሳት ክንርኢ ኢና፣ ላዕሊ ታሕቲ ላዕሊ ታሕቲ፣ ምክንያቱ ዕዳጋ እንታይ ከም ዝገብር ኣይክፈልጥን እዩ ማለት እዩ። ሆፕፉሊ ግን ኤንቪዲያ ክትከደልና ጀሚራ ኣላ። ወል ኤንቪዲያ ንላዕሊ ተስላ ንታሕቲ እየ ዝደሊ ፐርሰናሊ ብናተይ ተዝኸውን ነይረ ማለት እዩ። ናትኩም ከ እንታይ ትብሉ ኣሕዋት? ማስ ድልየትኩም ማለት እዩ፣ ድልየትኩም እንታይ ትብሉ? ኣነ ፌስቡክ፣ ኣይ ሚን ኤንቪዲያ ክድይበለይ፣ ምክንያቱ ካብኡ ንላዕሊ ብርኪ ደሓን ስለ ዘለኒ። ናይ ተስላ ግን ክትወርደለይ፣ ምክንያቱ እኩል ዝኾነ ብርክታት ስለ ዘይብለይ ማለት እዩ። ተስላ 300፣ ኤንቪዲያ 100፣ then buy, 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 but I do also DCA. እያ 300 I'm buying a lot of shares። ካልእ ብርክታት ሸይጠ ከማን ተስላ ምገዛእኩ ነይረ 300 ተወሪዳ ማለት እዩ። ሻሩ ዌልካም ባክ፣ እንኳዕ ብደሓን ተመለስካ ኣብዚ ቻነል። ተስላ ክትዘብጥ ክንሪኣ ኢና፣ መሬት ክንዘብጥ። ኦኬ ኦኬ ኦኬ፣ ዌልካም ብርሂን። ናይ ተስላ ፅቡቅ ዝኾነ እንተኮይኑ ክትውስኽ ኢና፣ ሕማቅ ዜና እንተ ግን ክትወርድ እያ። የስ ኦፍ ኮርስ፣ እዚ ማለት እቲ ተዳሊሎሞ ዘለዉ ሕቶታት ፖዚቲቭ ምስ፣ that's the most important። እቲ ኣሎ እንዲ እቲ ኤርኒን ተዋሂብና ዘሎ ክስዕርዎ እዮም ዝብል እምነት እዩ ዘለኒ ኩሎም ማለት እዩ። እቲ ዝዛረብዎ ዘረባ ግን ብጣዕሚ ፅልዋ ዝገብረሉ ንስ እዩ። ታንኪ ታንኪ ኤልያስ ሓውና። ኣቆፃፅራ 21 ጀርመን ብዘለካዮ ቦታ እዩ ዝመፃካ። ናይ ዩቲዩብ እንተኮይኑ ኣብ ዘለኹም ግዜ ብናትኩም እዩ ዝሕብረኩም ዘሎ። ሓካ ኢኻ ቁርባ ድናገር ከተብል ትኽእል። ኣብ ኢንግላንድ እንተኮይኑ ሕጂ 9 ፈረቕ 8 ፈረቕ እንትብለኒ፣ ኣብኡ ተሃሊኻ 9 ፈረቕ እንትብለካ ብናትካ እያ ትቆፅር እታ ዩቲዩብ ማለት እዩ። ተስላ ታሕቲ እያ ሽዑ ንገዝእ። ኤግዛክትሊ ከማን ብሓንሳብ ኣለና ማለት ሳሚ። ተስላ ክትውስኽ እያ። ሰላም ብርሂን፣ ሰላም ሰላም ኣሕዋት፣ መዓልካ ሰላም ሰላም ዮኒ፣ መርሓባ። ታንኪ ታንኪ ኣሕዋት። ሰመርሃብ እንኳዕ ብደሓን ፀናሕካ። ኣሊባባ AI እቲ ኮምፒቲሽን ከመይ ክፀልዎ እዩ ትብል? ዌል ኮምፒቲሽን ኢዝ ጉድ፣ ኮምፒቲሽን ፅቡቅ እዩ። ኮምፒቲሽን እንተሃልዩ ናይ ኤንቪዲያ ብዙሕ ቺፕስ ክሸጡ እዮም፣ ብዙሕ AI ቺፕስ ክሸጡ እዮም ማለት እዩ። ስለዚ ኤንቪዲያ ኢዝ ኦልዌይስ ዘ ዊነር። ኮምፒቲሽን ክበዝሕ ከሎ ንሳ እያ ብዓብኡ። ግን ኢለኩም እየ ኣብ ዝሓለፈ መጀመርያ ናይዚ ዓመት እዚኣ፣ ኣብዚ ዓመት እዚ ወይ ዝመፅ ዘሎ 2 3 ዓመታት 4 ዓመታት 5 ዓመታት ክዕወታ ዝኽእላ ሴክተርስ እንተሃልየን ናይ ሳይበር ሴኩሪቲ ኣለኩም፣ ከም በዓል ክራውድ፣ ከም በዓል ስኖውፍሌክ፣ ከም በዓል ፓላንቲር ዝኣመሰለ። ፓላንቲር ኦቨር ፕራይስ ኮይና ስለ ዘላ እምበር፣ ወይ ኦፍኮርስ እዚ ሳስ ንብሎ ወይ ከዓ ሶፍትዌር ኣዝ ሰርቪስ ንብሎ ማለት እዩ፣ ወይ ከዓ እዚ ናይ ሮቦቲክስ ንብሎ ዘለና ፉል ሰልፍ ድራይቪንግ ከም ናይ በዓል ኣለዎም ኤንቪዲያ፣ ጉግል ኣለዎም፣ ተስላ ኣለዎም፣ ኣማዞን ብዓብዩ። ስለዚ ትካላት እዚአን ክዕወታ እየን ዝብል እምነት ኣለኒ። ኣሊባባ ሓንቲ ካብተን ዝሓሰራ ትካላት እያ፣ ብሕሱር ትሽጥ ዘላ ኣብዚ ግዜ እዚ ማለት እዩ ቫሉዌሽን። እንተኾነ ግን ምስ ናይ ቻይና ናይ ኣሜሪካ ብዙሕ ክስታይ ኣይኮነን። ኦፍኮርስ ነናቶም ፀገማት ክህልዎም ይኽእል። ንኣብነት ዝሰማዕኮስ ኣብ ቻይና ኮንካ ዩቲዩብ ክትጥቀም ኣይትኽእልን እያ፣ ጉግል ክትጥቀም ኣይትኽእልን እያ። መሓቆም እዮም ኣሜሪካ ቲክቶክ ባን ክገብርዎም ክእግድዎም። ስለዚ ናይ ኣሊባባ AI ግን ፅቡቅ እዩ፣ ፅቡቅ እዩ ንኮምፒቲሽን ንቢዝነስ it's always good፣ ምክንያቱ ዝበለፀ ውፅኢት ከምፁ ዝብል ግምት ዝወሃቦ ማለት እዩ። ስለዚ ናይ ኦፐን AI ሳም ንኣብነት ሎሚ ፀብፃብ እንታይ ዝብል ሂቡ ነይሩ? ያ it's good competition ኢልዎም ነቶም ዲፕሲክ ምስ መፁ። ብድሕሪኡ ከዓ ሓድሽ ከነምፅእ ኢና ክንዝርግሕ ኢና፣ 20 ቅርሺ ዘኽፍለና ዝነበርስ ብነፃ ክገብረልኩም እየ ዝዓይነቱ ዘረባ ዛረባ ኣሎ ማለት እዩ። ስለዚ ንዓና ነቶም ኮንሱመርስ it's good፣ ኮምፒቲሽን ክበዝሕ ከሎ ንዓና ይሓስረልና ኣሎ ማለት እዩ። ያ ተስላ will 110% after earning። ሰዓት ኣኺልና ኣሎ ማለት እዩ። ሆፕፉሊ ተስላ ታሕቲ ትወርድ። ዋ ዝበዛሕና ታሕቲ ኢና ንፅበ ዘለና። ተስላ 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 ኢና ንፅበ ዘለና። መታ ተስላ ተስላ፣ ዋው ተስላ ብሮ ናምበር እባ ፅሓፈልና። ናምበር እኮ ኣባል ምስ ኮንካ ኣላትካ። ተስላ ማይክሮሶፍት ሜሲ ማለት እዩ፣ ሶሪ። Tesla, Microsoft. I think Tesla will go down. Elon, you spend all the time in White House. I don't know. He's ከመይ ገይሩ ግዜ ይረኽበሉ ንኩሉ ኣነ ይገርመኒ፣ ኣነ ይገርመኒ። So 388፣ 89 ኣብቲ ከባቢ ኣላ። I'm interested in these two stocks. Okay. ኤርኒን ኣብዚ ኣለዋና። ተስላ ክድምራ እየን ኤንቪዲያ ከዓ ጀስት ምስአን ክንሪኣ ማለት እዩ። ኦኬ፣ ሶ ኤንቪዲያ፣ ተስላ እዚኣ። Oh my God, Microsoft almost down 4%፣ 4% ዳውን ኮይና ኣላ። ከምፃልኩም እየ ዲቴይል ክንደይ ከም ዘምፀት ማለት እዩ። ማይክሮሶፍት almost 4% ዳውን። ንኣማዞን ንኤንቪዲያ ብጣዕሚ ዝፀልዋ ነገር ኣይኮነን፣ ግን እቲ ፀብፃብ ብድሕሪኡ ዝህቡና እዩ ክኸውን ማለት እዩ። ኦኬ። MSFT። MSFT። ዋው፣ ማይክሮሶፍት ኦረዲ ወሪዳ፣ ብዙሓት ኣትና ኣላ። ላይክ ላይክ ንግበሮ ኣሕዋት። ሶ ማይክሮሶፍት ቢት እያ እንዲ ኢለኩም እየ፣ ስቲል ቢት ከሎ ስቲል ዳውን ማለት እዩ። ናብ ዲቴይል ክንሪኦ ክንፍትና ድሓን ውሽጢ ኣቲና። ብሓፈሻ ግን ክልቲኡ ቢት እዩ። እቲ ኤርኒንግ EPS ዝተባሃሎ ብብዙሕ ኣይኮነን፣ እቲ ረቨኒው ወይ ኣታዊ ከዓ ብብዙሕ ኣይኮነን። ስቲል ፋንዳሜንታል ኣቲና ክንሪኦ ክንፍትና ከይሓልፍና ግን ናይ ዋግእን ክንርኢ እሞ ስለምንታይ ከም ዝጎደለ፣ ስለምንታይ ጎደል ኣሎ ግን ብሓንሳብ ኮይና ኣብቲ ውሽጢ ኣቲና ክንሪኦ ክንፍትን ኢና ኣብቲ ፋንዳሜንታል ማለት። እንተዘይኮይኑ ግን 4% እያ ዳውን ኮይና ዘላ። ኤንቪዲያ ብዙሕ ምንቅስቃሳት ኣይገበረትን። ኦፍኮርስ 123 ኣላ፣ which is good። ተስላ ኣይጎደለትን፣ መታ ኣይተዋህበናን ኣሎ። ማይክሮሶፍት ጥራይ ጎዲላ። ማይክሮሶፍት ሰርቪስ ናው ኣይተዋህበናን ኣሎ ክሳብ ሕጂ። ያ፣ we still waiting ማለት እዩ፣ we still waiting። 4% ዳውን ኮይና ኤኒታይም ክምለስ ይኽእል እዩ። ባይ ዘ ወይ ኤኒታይም ክምለስ ይኽእል እዩ። ኤርኒን ወላ ፅቡቅ ኤርኒን ሂቦም ከለዉ ዋግኡ ይጎድል እዩ፣ ምክንያቱ ብዙሕ ወሲኹ እንተፀኒሑ ወይ ከዓ እቲ ጋይድ መምርሒ እኹል እንተዘይኮይኑ ማለት እዩ። ሶ ያ፣ ዋን ዳውን ዋን ዳውን ኣላትና ኣሕዋት። 20,000 ኣለዋኒ፣ ኣበይ ከም ዘወፍሮ ፈሪሐ። ላይክ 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 ንግበር ኣሕዋት። ያ፣ ምክሪ ክንበካ ንኽእል ኢና ክቡር ሓው። ሰላም ኣሕዋት፣ የቐንየልና ብርሂን በዓል ተስላ ክትወርድ ዶ እዮ ጸሎተይ። ኦኬ። ኦ ተስላ all 3% ዳውን፣ 377 በፂሓ፣ 377 በፂሓ፣ 3% ዳውን ክሪኤልኩም ኣሕዋት። Tesla is down again. Tesla is down. Oof, it's interesting day. What is Tesla? What is Tesla? Get me Tesla X. 2% is not a lot. 2%, only 2%. Microsoft is there. 2.67. ካብቲ ዝዛረቦ ግን ብጣዕሚ ክፀልዎ እዩ። 373፣ anyway፣ 3.4% ኮይና ኣላ ሕጂ። This is interesting. This is interesting, guys. This is interesting. ውሽጢ ኣቲና ክንሪኦ ክንፍትን ኢና፣ by the way. Tesla earning. Wow, this is crazy. ቀልጥፍና እስከ ተስላ ኣበይ ኣሎ? Results EPS adjusted if it misses. Oh my God, 0.73 መፂኡ። ያ፣ 0.73፣ 77 ትፅቢት ዝተገበረሉ 0.73 ብምምፅኡ almost 5% ተስላ። Well፣ እቶም ክትወርድ እያ ዝበልና almost ዓዊትና ኣለና ማለት እዩ። እታ ክትወርድ እያ ዝበልና almost ዓዊትና ኣለና። I think that was my expectation. ትፅቢት ናተይ ከማን ከምኡ እያ ነይራ ትማሊ። But you never know, you never know. Sometimes, guys, still ክትምለስ ትኽእል እያ። So ተስላ ኳርተር Q4 ሪዛልት ማለት እዩ፣ EPS 0.66 ኣምፂኣታ። ኦኬ፣ adjusted EPS 0.73 ሚስስ 76 ትፅቢት ዝነበረ፣ 77 ዝነበረ ማለት እዩ። ረቨኒው 2.75 ኣምፂኣ። ግሮስ ማርጂን only 16% over 17 ትፅቢት ጌርና ነርና፣ 17% ኢና ተፀቢና ነርና ግሮስ ማርጂን። ኦፐሬቲንግ ማርጂን 6, that's too low. Free cash flow 2 billion, adjusted EBIT. So basically This is too low, guys. Operating margin is not very good. ውሽጢ ኣትየ ክሪኤልኩም ክፍትን እየ። ውሽጢ ኣትየ investor relations፣ Tesla investor relation. This is going to be an interesting day, guys. It's interesting night. So ዝበዝሕና I think ከምኡ ኢልና እቶም ብዙሕ ኣዋፊርኩም ዝነበርኩም sorry guys. It's just ገምጋሚ። So Q4, let's see. So GAAP 7 income 16 billion profitability. So ኣብዚ ኣለና እቲ ጸብጻብ ክንሪኦ ንኽእል ኢና። So yeah. Q4 was a record quarter for both vehicle deliveries and energy. ጽቡቕ ኣምፂኦም ኣለዉ። We expect Model Y to once again to be the best selling. Okay, ንፈልጥ ኢና እሱ። We're not interested. Affordability remains top of our mind customers and we continue to review every aspect of our cost goods per vehicle. Okay. In Q4 per vehicle reached the lowest level at 35, driven largely by the energy business achieved another record Q4. ዝበለፀ gross profit ክረኽብሉ ክኢሎም ናቲ ናይ ኤነርጂ ዝነበረ ማለት እዩ። 25 will be a seminal year in a Tesla history in full self-driving ወይ ከዓ supervised continues to rapidly improve with the aim of ultimately exceeding human levels of safety. ደቂ ሰባት ሴፍቲ ወላ ሓንቲ ሪስክ ዘይብሉ ክንበፅሕ እዮም ዝብል ዘሎ ማለት እዩ። This will eventually unlock, okay, still supervised ብደገፍ ዘለዎ ማለት ደገፍ ዘይብሉ ነገር ከም ዘይኮነ እዮም ጸብጻብ ዘመሓላልፍ ዘለዎ። ስለዚ for our customers and robot, this will eventually unlock an unsupervised ዝኾነ full service for our customers and the robotaxi business. Okay, so which will expect to be launching later this year in part of the US. We also continue to work launching in Europe. Okay, ኣብ ዩሮፕን ቻይናን 2025 ክንጅምር ኢና፣ ላንች ክንገብር ኢና ብሎ ኣለዉ። ብሓፈሻ ግን ኣብ ናይ US ኣብ መወዳእታ ናይዚ ዓመት ይብሉ ኣለዉ ማለት እዩ። So not the best in terms of finance is the problem. Total revenue 25.1, total gross 2022 2024። So year on years minus ኮይኑ ማለት እዩ፣ minus 6.6 year on year ካብ ዓመት ካብ ዝሓለፈ ዓመት 2023። ትማሊ exactly ከምኡ ኢልና ሞላ ትማሊ ዝተዘራረብናሉ ኣርእስቲ እንተሃልዩ ተስላ ካብቲ ዝሸጡልና ሕልሚ ደኣ ክንሪኦ ኢና እምበር ኣብ ኣታዊታት ዋላ ሓንቲ ለውጢ ኣይክገብረናን እዩ። ኤንቪድያ by the way 1% down ኮይና ኣላ ኣብዚ ግዜ እዚ። መታ earning ኣይሃቡን ማለት እዩ ክሳብ ሕጂ። So yeah, adjusted earning EBIT revenue. So ናይ ኤነርጂ ወሲኹ፣ of course ኩሉ ግዜ ምስ ወሰኸ። Gross vehicle deliveries, we see that already. Higher regulatory credit revenue፣ እቲ ሓገዝ ዝግበረሎም ናይ መንግስቲ ማለት እዩ። Vehicle store selling prices quarter in cash equivalent investment was 36 equivalent increase was primarily result of the positive free cash flow. Well, ከም ዝበልናዮ እዩ፣ ኣታዊኦም ፅቡቅ ኣይነበረን። ብዙሕ መካይን deliver ኣይገበሩን። ኣታዊታቶም ክብኡ መጠን እቲ ፕሮፊት ብፍላይ ክጎድል ክኢሉ ማለት እዩ። While we continue to execute innovation, reduce the cost of operation over time, we expect the hardware related profits to be accelerating our software. There you go, guys. There you go. ናይ ስእሊ እታ ክገብረልና እሞ እዚ ሓድሽ ዘምፅኦ ዘለዎ እንዲ። ስእሊ ግዜና ክንሪኦ ንኽእል ኢና ቀስ ጌርና ድሓን። So yeah, almost 4% down ኮይና ኣላ መስለኒ ኣሕዋት። Still long way to go. ፅባሕ ማርኬት ክኽፈት ከሎ ኢና ክንሪኦ። ኤንቪድያ 0.85%፣ ተስላ 3.5% downside፣ መታ 1% down ኮይና ኣላ ዋላ መታ። ስለዚ the whole market is down basically. The whole market. ServiceNow 6%። ስኖው ምስኣ ከይዳ ወሪዳ ማለት እዩ። ምክንያቱ yeah, that's software ትካላት። Oh my goodness, this is just so yeah, it's not a great day ኣሕዋት። ስኖፍሌክ ፅቡቅ እያ ክትከይድ ቀንያ ነይራ። So 180 ኮይና። ዘሕረቀኒ ከዓ ኩሉ ብሓንሳብ ምውራድ እዩ። ኩሉ ብሓንሳብ፣ at least ሓንቲ ወሪዳ ንክንገዝእ ዕድል ክትበና ነይርዋ። So yeah, ተስላ is ትምለስ ኣላ ንእሽተይ ንሪኢ ኣለና ኣሕዋት። At the end of the day ክንደይ ክትከውን እያ ክንሪኢ ኢና። ናቶም EPS miss እዮም ገይሮሞ። So that's too bad. ዶላር ከዓ ከብር እዩ ዘሎ። ዶላር ንባዕሉ ከብር ከሎ ከዓ is no good for these stocks. Grab 5% today. That's good. So ተስላ 2% ትምለስ ኣላ ንእሽተይ ኣሕዋት። ማይክሮሶፍት still ማይክሮሶፍት ከማን ትምለስ ኣላ። Let's see what's happening. መታ ትጎድል ኣላ 1%። መታ ግን is ብዙሕ ዝወሰኸት እያ ኣብ ሓፂር ግዜ ወላ ኣብ ዝሓለፈ ዓመታት ክንሪኣ ከለና። ስለዚ ዘሕዝን ኣይኮነትን ወላ ተተመለሰት ማለት እዩ። So let's see the comment guys ናይ ተስላ ሞ ክንሪኤልኩም። So ተስላ still ተወዲኡ ኣሎ ማለት ኣይኮነን። There's long way to go. Minus 15 ክትወፅእ ትኽእል እያ ትማሊ ፅባሕ ማለት እዩ። Plus 15 ወይ ብ15% ፖዘቲቭ ከዓ ክትሓድር ትኽእል እያ። ካብቲ ዝዛረቦ ዘረባታት ብጣዕሚ ብጣዕሚ ዓብዪ ፅልዋ ክገብረሉ ይኽእል እዩ። EPS miss ብምግባራ ግን is not ፅቡቅ ኣይኮነን፣ ፅቡቅ ኣይኮነን። ሰርቪስ ናው፣ yes, revenue miss ገይሮም ሰርቪስ ናው። IBM beat, that's good. ተስላ double miss, wow, double miss ተስላ። Literally ከምኡ ተባሂልና ትማሊ። Literally ትማሊ ዝተዘራረብናሉ ትዝክርዎ ትኮንኩም ኣሕዋት። Double miss እንተጌራ ግን crash ክትገብር ዝብል ትፅቢት ገይረ ነይረ ኣነ። So EPS 77 ሳንቲም ትፅቢት ዝገበርናሉ ክዕብየልኩም ለዚ 73 ኣምፂኦም፣ 73 ንሓንቲ ብርኪ መክሰብ ኣምፂኦምላ ማለት እዩ። Okay, that's too low. ነቲ 400 ትኸፍል ዘለኻስ ነዚኣ ማለት እዩ። ስለዚ ናታ PE ratio ከዓ ብጣዕሚ high ክኸውን እዩ ሕጂ። Revenue ኸ? Revenue 27.1 ቢልዮን ዝተፀበናዮ 25.7። Actually should be minus 10% ክትከይድ ይግባእ ነይሩ በዚ earning ዝሃበቶ ማለት እዩ። በዚ earning ዝሃበቶ it wasn't good. Somehow 3% ጥራይ down ኮይና ኣላ። I would expect it to go minus 15, minus 11, minus 12, 10% at least ክትከይድ ትፅቢት ትግበረላ ነይራ ኣነ፣ ከባቢ 350 ክትወርድ ማለት እዩ። ማይክሮሶፍትን ማዕረ ወደ ክትወርድ፣ that's crazy. Snowflake is down. ተስላ I believe minus 10 ክትበፂሓ። ኤላን ማስክ እንታይ ይብለና ግን ክንርኢ ኢና። ብፍላይ ምስቲ ናይ humanoid robots ባዕሎም drive ክገብሩ ዝኽእሉ ዝተባሃልናዮ። So ሕቶታት ይህልወኩም ክኾን እዩ ኣሕዋት፣ ሕቶታት እሞ ንኸይድ summarize ዝገብረልኩም እየ ፅንሕ ኢለ ማለት እዩ። ሸዊት ሓውና እንታይ ትብላ ኣለኻ? ሰላም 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 ሸዊት። It's time to buy right now. Buy what? Yes, Nvidia, yes. I don't know about Tesla. Probably ምፅባይ ዝፅላእ ነገር ኣይኮነን። ተስላ እኮ ሰሌ I cannot tell you that. Advice ክበካ ኣይክእልኒ ኣነ ግን ኣይገዝእን እየ። I wouldn't buy right now. Well, ዘይብልካ ተኮንካ ምናልባት ሓደ ክልተ ክትብል ትኽእል ኢኻ እምበር it's not። ኤሎን ማስክ እንታይ ክብል ክንሪኦ ኢና። ዋላ ዝበለ ተበለ ግን ኩሉ ግዜ ልምዲ እዩ እቲ ዝዛረቦ ዘረባታት ማለት እዩ። ሰላም በርሂን፣ ኣብ ኢቶሮ ኣብ Trading 212 ወፃኢ ቤልጅየም ኮይና ክትጥቀመሉ ንኽእል broker እባ ንግበር። ቤልጅየም ኮይና ክንጥቀመሉ Trading 212 ወፃኢ። ዋይ on top of my head ሓቂ ሓይሽ የብለይን ሜሪ። ድሓን ኣብቲ ናይ ኣባላት ክንገብሮ ከለና ሰንበት ክርእየልካ እየ ፅቡቅ ገይረ። እዚኣ መደብና ክስታይ ክንገብረልና ሕጂ። Boycotting Tesla in the US, I sold mine, was 30% gain. You said that yesterday. ትማሊ ከምኡ ኢልክና ተዘይተጋግየ። Yeah, ምስ ናይ ፖለቲክስ ምትሕሓዝ ዘለዎ ኤላን ማስክ is not good idea። ስለዚ ሸይጠ ኣለኹ 31% መክሰብ ኢልክ ነርኪ። So yeah, well done. Still ግን 3% ጥራይ down ዘላ፣ 377 ማለት እዩ፣ 377። Nvidia, I think Nvidia should be 150, 160 very soon. Snowflake is there, Crowd is there, IBM. IBM 11% positive. Of course, double beat ገይሮሞ፣ double beat ገይሮሞ 11% IBM። ብዙሕ dividend እዮም ዝህቡ ከዓ። መታ 0%፣ ማይክሮሶፍት 3% downside ወሪዳ ማለት እዩ። ተስላ ክሳብ ሕጂ 3% ብምዃና I'm really surprised, only 3%። ብጣዕሚ surprise ኮይነ ኣለኹ፣ ብጣዕሚ surprise ኮይነ ኣለኹ። ብዙሕ message ኣሎ ኣሕዋት፣ ሓደ ክልተ ክሪኤልኩም እስከ ቅልጥፍ ቅልጥፍ ኢለ። Like like ንግበር። Yes, like ስርሲ ኣለና፣ like ንግበር ኣሕዋት፣ is free። ተስላ down, yeah. ማይክሮሶፍት beat, yes, double beat። ተስላ ወሪዳ, yeah። እዚ ገዚእናዮ ዘለና ድሞ ክንሸጥ? No, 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 I didn't say that, I didn't say that. It's just ንመፃኢ ትገዝእን ክትሸይጥን እዩ ዝሕግዘካ እምበር ኣብዚ ግዜ እዚ ከም ዝበልኮ you never know። ትሪእዋ ኣለኹም ተስላ 4% ዳውን ፀኒሓ፣ 2% ዳውን ትኸውን። So ላዕልን ታሕትን እዩ፣ ክትፈልጦ ኣይትኽእልን ኢኻ ማርኬት ማዕረ ከምኡ ጌርካ። ፔሸንት ዓቕሊ የድሊ እዩ። እንታይ ከም ዝኸውን ግን ስእሊ ሒዝካ ንፅባሕ ድዩ ንድሕሪ ፅባሕ ድዩ ንዓመታ ድዩ ንድሕሪ ዓመታ ባዕልኻ ገምጋም ክትወስደሉ ተወሳኺ ተባሂሉ እዩ እምበር ሽዑ ንሽዑ ውሳነ is the hardest፣ ከቢድ እዩ፣ ከቢድ እዩ። I'm waiting Tesla down 350። Hopefully ትወርደልና ትኸውን። ንዓና ኢላ ግን ኣይትወርደልና ከም ዝሪኦ ዘለኹ። ሶሪ ኣትየ። እንታይ ኣሎ ሓድሽ? ዋይ እንድሕር ትክምለስ እሞ ሕጂ Elon is done in the USA። ኤላን ማስክ ተፀሊአ እየ ክመስለኒ። ኤላን ማስክ, you're not a big fan of his, are you? ኣቫንዛ፣ ኣቫንዛ ጋይስ፣ ተስላ 366 ክንደይ በፂሓ ፀኒሓ? 365 በፂሓ ፀኒሓ ተስላ። Goodness፣ ናይ 10 ቅርሺ ተመሊሳ ንላዕሊ ማለት እዩ። 366 ወሪዳ ፀኒሓ። So ናይ ከባቢ 35% ማለት እዩ። ኤንቪዲያ positive 1% to the upside፣ 125 በፂሓ ኣሕዋት፣ 125 በፂሓ። Probably ካብ ፅቡቅ ኮመንት ናይ ማይክሮሶፍት ወይ ከዓ ናይ መታ ክህልወና እዩ፣ ክንሪኦ ኢና ፅንሕ ኢልና ማለት እዩ። Probably ፅቡቅ ፖዘቲቭ ዜና ክህልወና ኣለዎ እምበር ሃንደበት ናይ 1% ክትውስኽ እሞ ከዓ ናታ ኤርኒንግ ኣይኮነን። That's just crazy. That is crazy. I like this market. This is like a movie to me. ሙቪ ኔትፍሊክስ ገይረ እየ ዝሪኣ ኣነ ነዚ። Sometimes ኤርኒንግ ከምዚ ሕጂ ክኸውን ከሎ ማለት እዩ፣ ምክንያቱ it's involved everywhere. Boycotting Tesla. Tesla 365, yeah. Elon is just distract. ሰላም። ኦኬ፣ ዝኾነ ሕቶታት ተሃልዩኩም ክትሓቱ ትኽእሉ ኢኹም። ሜይንሊ ግን ኣብዚ ኣርእስቲ ማለት እዩ፣ ናይ ብሮከር ገለ ቁሩብ ክሳይ ከብለና፣ ግፍሕ ከብለና ኣርእስትና ሕጂ። ኤንቪዲያ ከመይ ኣላ? ኤንቪዲያ is great, 60% upside. I just bought one, almost 150 ዝኸውን ብርኪ ገዚአ ኣለኹ ብዚ ክልተ መዓልቲ። So I was thinking ትውስኸልና ትኸውን። DeepSeek does right now ban. Yeah, ኣብ ዲፕስቲክ ናይ ቻይና እንዲ፣ of course ኣይፍቅድሎምን እዮም፣ ሚስተር ትራምፕ ኣይፍቅደሎምን እዩ። ሰላም ብርሂን፣ ሕቶታት ምምፃእ ባዕለን ዝዝውራ ናይ ተስላ መካይን ንግራብ እንታይ ፅልዋ ክገብረላ ይኽእል? ክልተ፣ ትካላት ፀብፃብ ንኣብነት ኤርኒንግ ዝህበሉ ወግዓዊ ፔጀን ድዩ? ኣሎ፣ ኣብ ዝኾነ ኣብ ዌብሳይታት ኣብ ኢንተርነት ወላ ናይ ኤርኒንግ ኢልካ እንተኣቲኻ ክትሪኦ ትኽእል ኢኻ። ዲፍረንት ዌብሳይትስ እየ ዝሪኦ፣ ኣብ ኩሉ እዩ ዘሎ። Anyway, next earning ክመፃካ ክእል እዩ። ንግራብ ፅልዋ ዝገብረላ in reality ክገብረላ ይግብኦ እዩ፣ ምክንያቱ መካይን ስለተብል ናይ ባንኪን ስለዝኾነት። ብሓፈሻ ግን ኣብ ናይ ሳውት ኣሜሪካ፣ ናይ ሳውት ኤሽያ፣ ኣብ ኤሽያ እያ። ንሱ ከዓ ዘን ሰልፍ ድራይቪንግ ንብለን ዘለና መካይን ብዘይ ሰብ ከይተዘወራ ክሰርሓ ዘለዋ ተኽእሎታት ብጣዕሚ ብጣዕሚ ትሑት እዩ። እንታይ ትብለን ኣለኻ ማለት እዩ፣ ንኣብነት ኣብ ኣፍሪቃ ከይዳስ እቲኣ ባዕላ መኪና ክትዝውር ብጣዕሚ እቲ ፅርግያ ንኸምኡ ዝምችእ ኣይኮነን ወይ ከዓ ምችእነት ዝህበን ኣይኮነን ነተን መካይን። ስለዚ it will be maybe 10 years, 20 years ክወስድ ይኽእል እዩ ብሕጂ ማለት እዩ። ስለዚ ኣብ ፅቡቅ ፅርግያ ፅቡቅ ቦታ ዘለዎ እየን ክገብራ ዝኽእላ። ስለዚ ከም በዓል ቻይና፣ ከም በዓል ኣሜሪካ፣ ኢንግላንድ፣ ጀርመኒ ገለ ከባቢ እምበር ግዜ ክወስድ እዩ ባዕለን ክዝውራ ነተን መካይን ማለት እዩ። ስለዚ ንግራብ ንግዚኡ ፅልዋ ኣይገብረላን እዩ። ፅልዋ ዝገብረላ ግን DXY ዶላር እዩ። ዶላር ክውስኽ ከሎ is not good፣ ምክንያቱ ናይ ኣሜሪካ ትካል ስለ ዘይኮነት ማለት እዩ። So ኤንቪዲያ 65 basis points ንላዕሊ ወሲኻ ኣላ። ጉግል ወላ ሓንቲ ምንቅስቃስ የላን። ተስላ 3%፣ ስኖፍሌክ 2%። ማይ ስኖው፣ ዋው፣ crowd is there። ማይክሮሶፍት 2.5%። መታ ግን ኣብኡ እያ ዘላ። IBM ስቲል ንእሽተይ ምንቅስቃሳት ትገብር ኣላ ማለት እዩ። So ሰርቪስ ናው እንታይ ኮይና ኣላ ደኣ ማለት እዩ? 8 9%። This is one of the best software companies now። ሰርቪስ ናው ማለት እዩ። ንፅቡቅ ክኸዳ እየን ዝብል ግምት ዝገበረልና ኣብዚ ዓመት እያ። Yeah, 188 ኣለና ኣብዚ ማለት እዩ። IBM፣ ግራብ፣ ስኖፍሌክ፣ ኡበር። ኡበር ወላ ሓንቲ ምንቅስቃስ ኣይገበረትና ኣላ ክሳብ ሕጂ። Yeah, I'm interested in Tesla and Nvidia, to be honest. ተስላ 3% ኣላ፣ ላዕልን ታሕትን እያ ትኸይድ ዘላ። Right, like ግበሩ ኣብኡ ኣሕዋት። ኣቫንዛ 365። ኣሜሪካ ስቶክ እዩ ዝበዝሐ ዳውን ኮይኑ ዘሎ ሓቀይ። ሰላም ብሬን፣ ናይ ኣሜሪካ ስቶክ። Yeah, ሞር ናይ ኣሜሪካ ኢና ንከታተል፣ ንሱ እዩ ዝውስኽ። That is normal for Tesla 3% down። በዚ ሕማቕ EPS ካብ 12 ክሳብ 12 ክትወርድ ይግባእ ነይሩ። Exactly, yes። ናይ ቤልጅዩም ሳክሶ ኣለካ። Yeah, ናይ ቤልጅዩም ሳክሶ ኣለካ። Thank you, thank you ሃኒባል። ሳክሶ ኣለካ። ሱፐር ማይክሮ SMCI 27 ኣላ። Guess what? ኤርኒንግ ዝመፅእ ዘሎ ወርሒ ኣለዎም። In reality ናቶም fundamental is one of the best, okay, one of the best፣ ግን ኣይተፈለጠን። በቃ ከምዚ ናይ ኣሜሪካ ኮንካ ናይ ቻይና ኣይተፈለጠን ዝብልዎም ዘለዉ፣ ንሕና ከዓ ናይ ሱፐር ማይክሮ ቁኑዕ ድዩ ሂቦምና ዘለዉ ሓበሬታ ኣይኮነን፣ ዘለዎም ካሽ ቁኑዕ ድዩ ኣይኮነን እቲ ሕቶ እምበር፣ ሱፐር ማይክሮ ናታ ኣታዊታት ናታ ወፃኢታት ፅቡቅ እዩ። ግን እዚ ናይ ቻይና ብሕሱር ዝበሃል ዘሎ ፅልዋ ገብረላ እዩ። ምክንያቱ ንኩለን ትካላት ፅልዋ ይገብረለን እዩ። ከመይ ከይደን ክንሪአን ንኽእል ኢና? ባይዘወይ ናይ ሰሚኮንዳክተር ትካላት ሎሚ ኣሕዋት ኤንቪድያ 1.5% ወሲኻ ኣላ ሕጂ 125 126 ከባቢ። ስለዚ ኤንቪድያ ማይናስ 4 ሓዲራ ውዒላ፣ ትማሊ ፕላስ 8 እያ ሓዲራ ነራ፣ 8% ኣፕሳይድ ማለት እዩ። ቨርቲቭ 4% ወሲኻ ኣላ ናይ ቅድሚ ማርኬትን ልዕሊ ማርኬትን። ማይክሮን 1% ወሲኻ ትልኩም። ASML 4% ወሲኻ፣ ፅቡቅ ኤርኒንግ ሂባ። AMD ግን ሓንቲ ካብተን ዝበለፃ ውፅኢት ኣምፂኣ ኣላ ሎሚ፣ 2.8% ኣፕሳይድ ማለት እዩ ወሲኻ። ታይዋን TSM 0% ምንቅስቃስ የለን። ብሮድኮም ምንቅስቃስ የለን። ብሮድኮም ከዓ so literally ኤንቪድያ ጥራያ ጎዲላ ነይራ። So glad I bought some፣ 1.5% ክትውስኽ ንርኢ ኣለና ሕጂ ማለት እዩ። ካልእ ናይ ኤርኒንግ ዝሃባና ስቶክስ ርኢና ኣለና። Of course Magnificent Seven፣ ጉግል 0%፣ ወላ ሓንቲ ወሰኸት ኣይጎደለት ሎሚ። ኤንቪድያ of course 4% ጎዲላ፣ ፅባሕ 4 5% ክትውስኽ ትፅቢት ትግበረላ። ተስላ 2.2% ጎዲላ ውዒላ፣ ሕጂ ከዓ ኦልሬዲ 2% ጎዲላ ኣላ፣ ትምለስ ኣላ ማለት እዩ። ኣማዞን 1% ዳውን፣ ፅቡቅ፣ ኣማዞን ከዓ ክትጎድለሊ ኣለዋ። ጉግል ምንቅስቃስ የለን። መታ ያ 0%፣ ማይክሮሶፍት ከዓ 1% ንሪኣ ኣለና ማለት እዩ። ራይት፣ ሶ ናይ ግራብ ወዲአልኩም እየ ኣሕዋት። ተስላ ኢንትረስቲንግ፣ 2% ጥራይ። ኣትሊስት ኤንቪድያ 20% ክትውስኽ ኣለዋ። ተስላ ዋላ ወሲኻ ቁሩብ እቲ መክሰብካ ዋላ ኣብቲ ትገዝኦ ይመስለኒ። ኤኒወይ ታንክ ዩ ብምምፃእኩም ኣሕዋት። ሓደስቲ ኣባላት ዘይኮንኩም ምስ ትህልዉ፣ ናይ ስቶክ ማርኬት ትምህርቲ ብቕልል ዝበለ ቪድዮታት ኣለኩም ክትመሃርዎ ትኽእሉ ኢኹም። ክፍሊት 10 ቅርሺ ንወርሒ ጥራይ እዩ። All you have to do ኣብዚኣ እስከ ክንደይ ላይክ ጌርኩም ክንሪኣ ብሓንሳብ። ዋይ 196 እኹል እዩ፣ እኹል እዩ። ታንክ ዩ ሶ ማች። 196 ኣለኹም። ሶ ያ ውስኽ ውስኽ ኣብልሉ ኣብኡ ከለኹም ነቲ ላይክ። ኣብዚኣ ኮመንት ሰክሽን ገዲፈልኩም ኣለኹ። ኣብዚኣ ትሪእዋ ኣለኹም ኣብቲ ናይ ዲስክሪፕሽን ኣብኣ ጥውቕ እንተቢልኩም ናብዚኣ ክትወስደኩም እያ ኣሕዋት፣ ናብዚኣ ክትወስደኩም እያ። It's only 8 ፓውንድ። ኣብ መፃኢ ፕሮባብሊ ናይ ክሪፕቶ ናይ ገዛ ገለ ክህልወና እዩ። ንግዚኡ ግን ናይ ስቶክ ማርኬትን ሪል ስቴት ከዓ ኣብ ኬንያ ከተዋፍሩ ትደልዩን ሓበሬታ ብ10 ቅርሺ፣ ብ8 ቅርሺ፣ 10 ቅርሺ ክትረኽብዎ ትኽእሉ ኢኹም። ኣብ ዩቲዩብ ከዓ ኣባላት ክትኮኑ ትኽእሉ ኢኹም። ኦፍኮርስ ኣብ ዩቲዩብ ተኾይንኩም ከዓ ተመሳሳሊ ኣክሰስ እዩ ዝህልወኩም። እቲኦም ኣቲኹም ዘለኹም ግን ቪድዮታት ፕሊስ፣ ናይ ሎሚ ናይ ግብሪ ትብል ቪድዮ ኣእትየልኩም ኣለኹም ጀርመን ዘለኹም ጥራይ። ትማሊ ናይ ኤርኒንግ ነይርና። ኣብዚኣ ኮሌክሽን ትብል ከድኩም ሸሞንተ ቪድዮታት ናይ ግድን ክትርእይወን ኣለኩም። እቲ ካልእ በርትዕና ገለ ትብሉ ኣለኹም፣ ኦፍኮርስ እቲ ካልእ ትምህርቲ ዝህበኩም፣ ነዚአን ግን ተገዲስኩም ክትርእይወን ኣለኩም። ነተገዲስኩም ብድሕሪ እዚ ፋንዳሜንታል ገለ ዝብል ዘሎ እስኪ ተወሳኺ፣ እተን ሸሞንተ ግን ናይ ግድን ናይ ግድን ክትርእይወን ኣለኩም። ኣባላት ኮኑ ተረዲኹም ከም ዝበልኩኹም ኣብቲ ዲስክሪፕሽን ኣለኩም። It's only 8 ፓውንድ፣ 9 ፓውንድ ንወርሒ እንዳኸፈልኩም ሙሉእ ርድኢት ናይ ስቶክ ማርኬት ክትገብሩ ትኽእሉ ኢኹም። ኣድቫይስ ዝወሃቡ ወይ ብውልቂ ክስታይ ማለት ግን ኣይኮነን። ዋው፣ ተስላ 1% ጥራይ ጎዲላ ኣላ ሕጂ። IBM 8%። Let's forget Grab. Snowflake 1.4. I can't believe this. Nvidia 1.4. MicroStrategy. What's going on Bitcoin? BTC USD ኮለል ክትብል ውዒላ ነይራ፣ 102፣ 103 ከባቢ፣ 104 እያ ኣብኡ ኣላ። ዋላ ሕጂ ዝኾነ ምንቅስቃሳት ኣይገበረትና ኣላ። ስለዚ ምስኣ ዝተተሓሓዛ ናይ ክሪፕቶ ስታክስ ክንሪኤልኩም ኣሕዋት። ስቶክስ ቢትኮይን 104 ክትከይድ ከላ ማይክሮስትራተጂ ፕላስ 1 141 በፂሓ። ገለ ብርኪ ሸይጠ ነይረ ካብኡ ከማን። ኮይንቤዝ 3% ወሲኻ ውዒላ። ዋው፣ ሮቢንሁድ 51፣ that's too much። ማራ 18 ደቂሳ፣ ራዮት 11 ደቂሳ። ኩለን ማይኒንግ ስቶክስ ንታሕቲ ይኸዳ ኣለዋ ማለት እዩ። ስለዚ እዚአን ይመስላ። ብሓፈሻ QQQ ክንሪኢ ከለና ወላ ሓንቲ ኣይወሰኸን ኣሎ ወላ ሕጂ። IBM ተን ንኣሽቱ ትካላት ኣይወሰኸን ውዒሉ፣ ኣይወሰኸን ኣሎ ሕጂ። S&P 500 ከምኡ ዝወሰኸ እንተሃልዩ ወላ ሓንቲ የለን፣ ወላ ሓንቲ ዝጎደለ የለ፣ ዝወሰኸ ከዓ የለን ማለት እዩ። Right, so let's go back to Tesla, 1.4% to the upside, guys. This is just madness. ጽላለ ይበሃል እዚ፣ ጽላለ ይበሃል። ያ ትድይብ እያ፣ መትሓዚ ዘይብላ፣ መትሓዚ ዘይብላ። ደሓን ሕፅር ዝበለ ቪድዮ እንታይ ከም ዝበሉ ናቶም ማለት እዩ። ሕፅር ዝበለ ቪድዮ ክሰርሓልኩም ክፍትን ነቶም ኣባላት ዘለኹም ንፅባሕ ኣብ ያ ፅሙቕ ፅሙቕ ኣቢለ እንታይ እንታይ ከም ዝበሉ፣ ስለምንታይ ከም ዝወሰኸ ሓበሬታ ከመሓላልፈልኩም እየ። ምክንያቱ ብዘይ ዝኾነ ምክንያት ኩሉ ክንሪኦ ንኽእል ኢና። ሕጂ ኦፍ ኮርስ ናይ ተስላ ዶ ክንሪኦ ንፍትን? ተስላ TSLA investor relation, listen to welcome. ድሕሪ 1 ሰዓት ይብለና ኣሎ። ድሕሪ 1 ሰዓት ይብለና ኣሎ። ብኸመይ ደኣ ትውስኽ ኣላ? Why Tesla? Why do you have to do that? Nvidia one for Snowflake down. Microsoft still 1%. Facebook zero. Wow. Tesla double. Let me see this one. What? This is just እንታይ ከም ዝኾነት ክርእየልኩም ኢለ። Robotaxi produced at the start of 2026፣ 2026 ይብለና ኣሎ። 2026 ሮቦታክሲ ክጅምር ከም ዝኾነ ይሕብረና ኣሎ ማለት እዩ። Okay, that's already, man, this is crazy. Miracle. Wow, 4%, 4% ወሲኻ ኣሕዋት። ከም ዝበልኩኹም 15% ወሲኻ፣ 15% ከተብል ትኽእል እያ። ስቲል ዝተወደአ ነገር የለን። ብዙሕ ምንቅስቃሳት ክንርኢ ክንፍትን ኢና ማለት እዩ። እቶም ዘለና ግን ደሓን፣ ከም ዝበልኩኹም ጽሙቕ ኣቢለ ዝተረፈ ክሰደልኩም ክፍትን እየ። እንታይ ኮይና ትውስኻላ ግን ወላ ሓንቲ ከብሎ ኣይከኣልኩን ኣለኹ ሰፋር። Tesla reveals none of their own Bitcoin was sold. ቢትኮይን ከ ኣለዎም፣ ብዙሕ ቢትኮይን ኣለዎም፣ ኣይሸጥዎን ኣለዉ ማለት እዩ። Tesla reveals none of just here. Cost of goods sold. ኦኬ፣ እቲ ወፃኢታቶም ብጣዕሚ ውሑድ ብለና ኣሎ ኣብዚ። Interesting. So ቢትኮይን 104፣ 142 ኣላ። ተስላ ግን ስቲል ፍላይን፣ ኦልሬዲ 402 በፂሓ ንሓንቲ ብርኪ፣ 402 በፂሓ ኣላ ንሓንቲ ብርኪ ማለት እዩ። IBM 10%። Tesla almost 2%. This market is crazy, guys. This market is crazy. ግን don't believe it. It could be down anytime. ጽባሕ ግን ክንደይ ከም ትኽፈት ክንሪኣ ኢና። ቅድሚኡ ጽሙቕ ኣቢለ ቪድዮ ሰሪሐ ክሰደልኩም እየ ኣሕዋት። ክሳብ ሕጂ ምሳይ ምጽናሕኩም ግን ታንክ ዩ። ግን don't believe it. 402 ስለ ዘላ፣ ያ ናይ ኤላን ማስክ ክሰምዕ ደልየ፣ ግን ድሕሪ 1 ሰዓት ይብለኒ ኣሎ ኣብዚ። ናይ ኤላን ማስክ ድሕሪ 1 ሰዓት ይብለኒ ኣሎ። ኤላን ማስክ እየ ከምፃልኩም ሓሲበ ነይረ ላይቭ እናተዛረበ። ንሱ ዝተዛረቦ ግን ጽሙቕ ኣቢለ ከምፃልኩም እየ። ምክንያቱ ነዊሕ ነዊሕ ክኸውን እየ፣ ወይ ከባቢ ፍርቂ ሰዓት ገለ እዮም ዝዛረቡ። ተስላ ብዙሕ ግዜ ደልያ ክትወርደለይ፣ ሆፕፉሊ ግን ትወርድ ትኸውን። We will see እንታይ ኮይና ትውስኽ ከም ዘላ ማለት እዩ። ያ፣ even Nvidia is flying፣ 126፣ 126። ስለዚ ኮንግራቹሌሽን ናብ ዘዋፈርኩም። ኣብ ተስላ ተዘዋፍር ነይረ፣ ሕጂ ግን ፕሮባብሊ፣ ዋው፣ 9% now። ሶፍትዌር፣ ሳስ ትካላት፣ Workday 3.6% down፣ Salesforce 3% ጎዲላ፣ Elastic፣ Fortinet ኣይጎደለትና ኣላ፣ Crowd ኣይጎደለትና ኣላ፣ ሶፍትዌር ማለት እዩ። ዋው፣ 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 ዋው። Palantir is not even down. ፓላንቲር ምንቅስቃስ ኣብያ። ክትጎድል እዩ ዝግባእ እያ፣ ባይ ዘ ወይ፣ ምስ በዓል ስኖው፣ ምስ በዓል ናው ማለት እዩ። Well, it is what it is, guys. ዕዳጋ sometimes ናቱ ስታይ ክገብር ይኽእል እዩ። IBM፣ Meta፣ there even Microsoft is 1.6% ጥራይ። ዋው፣ ተስላ ሕጂ ኸዓ ናብ 402 ወሪዳ፣ 407 በፂሓ ፀኒሓ። ብዝኾነ ቪድዮ ሪከርድ ገይረ ክሰደልኩም እየ ኣሕዋት፣ ምሳይ ምጽናሕኩም ታንኪዩ። ብዙሕ ዘሰክፍ የብሉን። ዜና ንመጻኢ ንክትገዝእ ጥራይ ዝሕግዘካ እምበር ግዚኡ ከምቲ ዝረኣኹሞ 5% ወሲኹ ጸኒሑ፣ 5% ይጎዲል፣ 5% ንጽባሕ ግን ዕዳጋ ምስ ተኸፈተ ክሳብ ሕጂ ገዛእቲ የለውን። እንታይ ከም ዝኸውን ሓቢርና ክንሪኦ ኢና። ክሳብ ሕጂ ምሳይ ምጽናሕኩም ግን ታንኪዩ። ላይክ ላይክ ጌርኩም ክትወፁ ትኽእሉ ኢኹም። ብሩኽ ምሸት።